أنا كنت ما غني أنا إلكترون بالكيد بعري كلته وربات مصوع مسعسب تشعت بهرانا دكانا ما شجيش تزواتنا مستعيات زنا ويلو تنكفن عنا تراس جنة لنا أول نعفة شمير فتاغ ربع سلام تخطاتلتنا هذا الشانل كم يلغاتكم دحند لكم كم تكونوا تصبحوا تكونوا تسفى نقبر كاب قدناتا تسمراز متزلو سلتاتكم تريز لهم زيا بركة زخونت قالنا دم خصم واسنيكم رحوس كنياتني حدش عمت رحوس دروني حدش عمت مبل 35 عمت ناس نتيرترا نابلنا لو مدبنا كم في اللمينا لايك قبروا شير قبروا يتوغ من حسابكم من دم بهانات من قد قدفوا نابلنا نابتزينا خناتينا علمنا أبازيو زسكف كنتات كلا يزيا زينا زقبرا زلوخ because maybe نزا فيديو ناقبرنا خلال لومي كويناتون كقاطم خلخوني because أمنا مودة تتنقق بسيحهم كم زلو أمريكان إيران يزنقر زلو Facing top Pakistani officials to help mediate a deal to end the war with the United States. Among them, Pakistan's army chief, that's Asim Munir, who met with Iranian Foreign Minister Abbas Araghchi. Munir has emerged as a key figure in diplomatic contact between Iran and the US. Iranian media reports that both sides discussed efforts to prevent escalation. And earlier, an official source told Al Jazeera that a Qatari delegation was also in Tehran to support those mediation efforts. Well, on Friday, an Iranian official source told Al Jazeera that a ceasefire on all fronts is the essential prerequisite for any future negotiations. Al Jazeera has كمتري وزلهم أزيو ناي لاست مينيت أبني مود أتساعتات أقام كي قاتمي قلت زخونة قال نقر كتفتر نزكال بزوح تعاري زقبر زلو لاست مينيت دبلوماسي بلو زي تذكروا تخينكم قدمي ألات إسرائيل شو من تنور حكلت إسرائيل شتشن قدامي تمالت مدك أعتقد مكيادهم سعوق دبلوماسي زكايد نيرو but still نايكوينات ملكت كم زلوكن كاب محبار عداي وعلونا له نابنت حرك حبتي نكوينات زرئيز بلوه كل عير كاب زخونة بررا ناس مقبار إيران كل عيرا ناس أجيرا كم زلا ويونفرت بالعليو كحلفة عزيا خمزلا يزنقر زلو زد ما مرأيا نايتي كمت زخلت أقام زبهال زلويو ونهاتو هتقعد كايات تخينو مقبر ملسكو بندحر خينوم اتزلو كنتات كلير كاونك خلالون عطاتهم زخونه كبرو وزدليو نجر من زهلو مالتي سلازي this is exactly ملكت ناي كويناتيو اين بلونينا جن قد كوينات زلو ملكتيو بزح كم زعينة شارتات يمصنيره تذكروا ندحر خينكم قد كوينات مجماره تقداماي قص ابتفل عليه غزي ايران كل عيرانات اتقبر نيريا مهنيات تترطر سلازي نبرت تزحزن ناي إيران سي قلطيفهم نتكوينات كجمرو زيد اللي مخانومي ساكن دي تنقوقات مخانوم حق عالم مخبار قلطيف كا الكساب لاس من يتعقس غير كام صباي they're really نتي international law زي اللي حق عالم نمحلاو كل زك عالم يمز قبرو زلو كم حج غيرم حجون انتخونه بتحدى وقن دما زخونه يخون تنقا غيلن افزل خايو غزي فنجر عيل كامتيخا متقعد تقبر تخل هالاي ملكتنا زي زمت زلو كوينات زبلو زلو دما زيو Fired, health-related or Iran-related. Tulsi Gabbard was never a powerhouse member of President Trump's national security team. She resigned today as Director of National Intelligence, citing a recent cancer diagnosis for her husband. However, soon thereafter came reports that the White House forced Gabbard's hand. It's worth reminding ourselves, in congressional testimony in March, Gabbard did not endorse the war with Iran and dodged most lawmaker questions about its regional or global risks. In written testimony to the Senate, Gabbard also flatly contradicted Trump's assertion that Iran had rekindled its nuclear ambitions after U.S. and Israeli bombing runs in the summer of 2025. If Gabbard had a pre-existing profile in the Trump universe, it was as a critic of forever wars and U.S. military adventurism, specifically in Iran. When Trump launched the war with Iran, a senior counter بحبشة زي زرباد اسمعكم زلخو حنت كابتم عبيت مرحتناتو زنبرت بفلايد ما أبزق زي كوينات نايس اللي تراك ساكن لي عب مخانو أبز في اللي طول زلو زعبي بوتا كتس أوت جبا نايت تقلال لس اللي مربوبات حلافي زنبرت بسنك مغنيات ناي سبعايا حمام زبل مغنيت يوجن مغنيت كهونا يكلنيو كابز السلطان كت إلا مخانا نوح كزرب زتسان هيو تراي مغنيات تقيمات إلا زلا
እዚ ድማ መርኣያ ሕጂ እውን እንተኾነ ነዊሕ ብዙሕ ስነ መጎት እዩ ዘሎ ንሳት ትፍለጠሉ ጭርሖ ወይ እውን ዕላማ ኩናት ዝበሃል ኣሜሪካ ድሕሪ ሕጂ ክትገብር የብላን ብሰላም ምስ ኩሎም ምስ ኢራን ይኹን ምስ ሱርያ ይኹን ምስ ኩሎም ምስ ዩክሬን ይኹን ምስ ራሽያ ይኹን ሰላም እዩ ክግበር ዘሎ ዝብል እምነት ዝነበራ ንሳ ኣብዚ ናይ ስለያታት መርበብ ሓላፊት ምዃና ድማ ብዙሕ ተስፋ ንዶናልድ ትራምፕ ዘንበሩሉ ሰባት ነይሮም እንተኾነ ዶናልድ ትራምፕ ኮምፕሊትሊ ከም ዝተቐየረ ብምንታይ ኢኻ ትፈልጥ እቶም ንዶናልድ ትራምፕ ንኽምረፅ ብዙሕ ዝጎዝጎስሉ ነቲ ዝጎዝጎስሉ ዕላማ ድማ ክነተግብር ኢና ኢሎም ኣብ ጎኑ ዝተሰለፉ ሰባት በብሓደ ካብታ መርከብ ትጥሕል ዘላ መርከብ ድያ ጃልባ ክወፁን ክወርዱን ክሃድሞን ንርእን ንሰምዕን ስለ ዘለና መርኣያ ናቱ እዩ ዝበሃል እዚ እውን ስለዚ ናይዚያ ሰብ እዚኣ ምእላይ ሕጂ ብፍላይ ኣብዚ ናይ መወዳእታ ሰዓታት ካብቲ ማዕርግ ምእላያ እንታይ ይብሉ ኣለዉ ካልኣይ ዝቕፅል ኩናት እቲ ዝኸፈ ክኸውን ስለ ዝኽእል ኣካል ናቱ ክትከውን ስለ ዘይደለየት እዩ ዝብል ርእይቶ ወይ እውን ግምገማ ይወሃበሎ and it makes sense እቲ ሓደ ዝወፀ እውን ተመሳሳሊ ኣብ ከምኡ ኩነታት እዩ ቅድሚያት ጆ ኬንት ዝበሃል ክገድፎ ከሎ ስልጣን እውን ተመሳሳሊ ኩነታት እዩ ነይሩ ስለዚ ኣብዚ እዋን እዚ ኣብ ልዕሊ ኢራን ዝግበር ስጉምቲ ከም ዘይትድግፎ እኳ ዝፍለጥ ተኾነ ድምፂ ዓቂባ ካብ ካሜራ እናተሓበአት ነዊሕ ፀኒሓያ ሕጂ ግን ከም ብሓድሽ ኩናት ክጅምር ስለ ዝኽእል ኣብኡ ምፅንሓ ዝገደደ ነቲ ሽማን ምስላን ዝድውን ስለ ዝኾነ ንዶናልድ ትራምፕ ፀሪፋ ኣብ ግዜ ኩናት ሕንፍሽፍሽ ከይትፈጥረሉ ዝመስል ብትሕት ዝበለ ቋንቋ ተዛሪባ ወፅያ ኣላ ዶናልድ ትራምፕ እውን ተሓጒሱ ንክትወፀሉ ይደሊ ከም ዝነበረ ምልክት ነይሩ ንሳ ብከምዚ መንገዲ ምስኡ ከይተባእሰትን ከይተፃረፈትን ብምውፃእ ድማ ናይ ብሓቂ ኣንበሳያ ንፍዕትያ ነይራ ናይቲ ሰብኣይ ኣጋጢምዋ ዘሎ ድማ ይሕዝነኒ ገለበለ ክብል ፅሑፍ ፅሒፍ ኣሎ በኋላ ዘራርባ ከይነቐፈቶ ነቲ ጉዱ ከየውፀት ስለዝተኣለየ ተሓጒሱሎ ክትእለግን ይደሊ ከም ዝነበረ ምስቲ ንሱ ዝኸዶ ዘሎ ትሰማማዕ ስለዘየላ ኣብ ከምዚ ኩናት ድማ ነቲ ናቱ ዘጣቅዑ ሰባት ስለ ዝደሊ ንሱ ኣብቲ ኩነታት ብከምዚ መንገዲ ተወዲሎ ኩነታት ናይ ኣሜሪካ ድማ sensitive ደረጃ በፂሕ ኣሎ considering relaunching the war. The president announced today he would not attend son Don Jr.'s wedding in the Bahamas. He also reversed plans to spend the weekend in Bedminster, New Jersey. About missing Don Jr.'s wedding, which the president never publicly committed to attend, Trump said, quote, "It is important for me to remain in Washington, D.C. at the White ካልእ ንኩናት ዘተንብህ ድማ ብዙሕ ስእልታትን ምልክታትን እዩ ዝወፅእ ዘሎ I'm just trying my best ነዛ ቪድዮ እናገበርኩ ከለኹ ትዊተር እናተኸታተልኩ እየ ዝኸይድ ዘለኹ in case something happens I hope ኣያጋጥም ንኸውን ግን there is a good chance ምክንያቱ ናይ ጓሉ ናይ ወዱ ዳን ጁኒዮር ዝበሃል መርዓይ ይካየድ ኣሎ ኣብቲ መርዓቲ ንኸይሳተፍ ሃገረይ ስለ ዝፈቱ ብላብላ ዝብል ግን ብቀደም እውን ክሳተፍ ምዃኑ ኣይነገረን ነይሩ ግን ከምኡ ኢሉ ምንጋሩ ድማ ምናልባት ስጉምቲ ክወስድ ይዳሎ ከም ዘሎ ከምኡ እውን ናይ ህፁፅ ካብቲ ዝነበሮ እናጎየን ዋይት ሃውስ ክምለስ ዘርኢ ቪድዮታትን ወፅእ ነይሩ ስለዚ እቲ ሚድያ ስፔኩሌት ብዙሕ እዩ ስፔኩሌት ዝገብር ዘሎ ዶናልድ ትራምፕ at any point ዝኾነ ነገር ሓደ መጥቃዕቲ ክካየድ ከም ዝኽእል ዝገልፅ ሓበሬታ ብዙሕ እዩ ዘሎ I hope ኣይውዕሎ ንኸውን ኩናት ወረብ ኩናት ዝደልዮ ሰብ የለን but again ከም ንሪኦ ዘለና ምልክታት ናይቲ ኩናት ቀዳመ ሰንበት ምዃኑ ድማ እዩ ዘጠርጥሮ ዘሎ ቀዳመ ሰንበት ማለት ስቶክ ማርኬት እፁ ስለ ዝኾነ whatever he does ኣብ ቀዳመ ሰንበት ኩሉ ነገር ዝገብሮ ኣብ ቀዳመ ሰንበት ክገብሮ እዩ ዝመርፅ And this is going to be very interesting to watch. Between Trump and Israeli Prime Minister Benjamin Netanyahu, that several news outlets described as tense as the two leaders discussed and possibly debated next steps with Iran. Aaron McLean and Sam Vinograd start us off from Washington. Aaron, as you know, is a CBS News national. ብሓፈሻ ከም ንሪኦ ዘለና ብዙሕ ነገር እዩ ዝጥርጠር ዘሎ I hope ናበይ ክኸይድ ምዃኑ እቲ ኩነታት ብሕጂ ክረ by the way Donald Trump is በቶም ናቱ ኣብ ዙርዩ ዘለው ንኩናት ጥራዮም ዝደፍዎ ዘለው listen to this one too. Yeah, I think the Iranians certainly have used this ceasefire, which has gone on for weeks now, to rearm and to reconstitute. And meanwhile, they shut down the Strait of Hormuz, disrupting the global economy. That also gives them more leverage. Had we opened the Strait of Hormuz and then begun negotiating, we would have been the ones with greater leverage. We don't just want the strait opened, as Secretary Rubio has emphasized. We want to deal with Iran's nuclear program as well as that highly enriched uranium we want out of Iran. One of the things that Marco Rubio just said, and we'll እንታይ እዮም ዝብሉ ዘለዉ ኣብዚ ክትሪእዎ ዘለኹም ሓደ ነገር እቲ ምቁራፅ ናይ ተኽሲ ብሰንኪ ናቶም ልመና ከም ዝተፈፀመ ዝፍለጥ ኮይኑ እንታይ ክብሉ ጀሚሮም ኣለዉ እንተሪኢኹሞም
ምቁራጽ ተኽሲ ዝገበርናዮ ኢራን እዮም ዝያዳ ከሲቦምሉ ኣብ ፅቡቅ ፖዚሽን መፅዮም ዘለው ፅቡቅ ዝኾነ ኣቃውማ ወታደራዊ ኣቕምናቶም ኣፅዋራቶም ኩዒቶም ኩሉ ነገር ተደላዲሎም ኣለው ዋጋ ናይ ነዳዲ ንላዕሊ ከይድሎ ኩነታት ናይ ቁጠባ ኣብ ድስቁልቁል ዝበለ ኣትዩሎ ስለዚ ናይዚ ኩሉ ተፀበናዮ ኢራን እዮም ዝያዳ ረቢሖምሉ ዓወታቶም ፅቡቅ ዝኾነ ቦቱ ከም ዝሕዝን ነቲ ወሽመጥ ሕርሙዝ ድማ ካብቲ ዝነበረ ናብ ዝገደደ ቁፅፅር ከም ዝሓልፉ ብዙሕ ነገራት ከም ዘተኣታትው ጌርናዮም ስለዚ ዓወት እንታይ ከም ዝመስል እንተተሓዊቶም እንታይ ፅቡቅ ከጋጥሞም ከም ዝኽእል ከስተማቕርዎ ስለ ዝኽኣሉ ሕጂ ኣበርቲዖም ክቃለሱ ክእሉ እዮም ኣበርቲዖም ክዋግኡ ክእሉ እዮም ስለዚ ብቀደሙት ኩናት ጠጠው ክብል ኣይነበሮን እዮም ዝብሉ ልክዕ ከምዚ ኢራን ደንጊፆም ንህዝቢ ኢራንን ንመንግስቲ ኢራንን ደንጊፆም ምቁራፅ ተኽሲ ከም ዝገበሩ እዮም ዝዛረቡ ተገዲድኩም ስለዘይከኣልኩሞ ዝገበርኩሞ እዩ ነይሩ ሕጂ ድማ እቲ ምቁራፅ ናይ ተኽሲ ኣይቀደወኩምን ኩናት እውን ኣይቀደወኩምን so the choices are very grim ብሎም በቃ ብኩሉ ፅቡቅ ኣማራፅስ ኣይረኽቡን እዮም ዘለዉ ዶናልድ ትራምፕ ኩናት ክጅምር ከም ዝኽእል ካብቲ መጀመርያ ምቁራፅ ናይ ተኽሲ ጀሚሩ ክሳብ ሕጂ ላዕሊ ታሕቲ መርከብ ክሳብ ትበፅሕ ሰራዊት ክሳብ ዝዳለው ገለገለ ይበሃል ነይሩ ኩሉ ነገር ክትሪኦ ከለካ ግን ፀኒሕና ክንሰምዖ ዘለና ፍርሂ እዩ ፍሕድ ደብሎ ዘሎ ፍርሂ ምዃኑ እዩ so at the end of the day ኣብ መንጎ ክልቲኦም ዘሎ ዘይምርድዳእ ኣብ መንጎ እቲ ክልቲኡ ወገናት ኣብ መንጎ ኢራንን ኣሜሪካን ዘሎ ኢራናውያን ካብ መዓልቲ ናብ መዓልቲ እናተብዑን እናበርትዑን ይኸዱ ኣለው ብግምጣሉ ኣሜሪካ ናይ ፍርሂ ምልክት ናይ ራዕዲ ምልክት ናይ ዘይምትእማን ምልክት እዩ ዝረኣያ ዘሎ ከምዚ ኢሉ እናሃለዎ ከሎ ናይ ኢራን ሱፕሪም ሊደር ድማ እቲ ዝበርትዐ መጠንቀቕታ ናቱ ይብሉ ማለት እዩ Khamenei has drawn a red line for Donald Trump. In a direct warning, the Iranian supreme leader has made it clear if war is forced on Iran again, it will not remain a regional war. Mujtaba Khamenei said, and I quote, if this ስለዚ እንታይ እዩ ዝብል ዘሎ ነቲ ሱፕሪም ሊደር እቲ ዝዓበየ መራሒ ናይ ኢራን ድማ ደጊሙ ደጋጊሙ ብፍላይ ኣብዚ ናይ መወዳእታ ብርቱዕ ዝኾነ መጠንቀቕታ ይህብ ዘሎ እዚ መጠንቀቕታ ናይ ኢራን ድማ ኣይ ሆፕ እቲ ከባቢ ሲሪየስ ክወስዶ ምክንያቱ ኢራን ዘጠንቀቕዎ ዝበልዎ ዝገብሩ ሃገር ምዃኖም ፈሊጥና ኣለና ስለዚ again big warning ይብሉ ኣለዎ if this time a war and aggression takes place ኣብዚ እዋን እዚ መበል ሳልሳይ ግዜ ኩናትን ወራርን ኣብ ልዕሊ ኤርትራ ኣብ ልዕሊ ኤርትራ እኳ የጋጥምን እዩ ኣብ ልዕሊ ኢራን ተተፈኒዩ ኢራንን ኤርትራን ሓደ ኮይነን ስለ ዝስማዓኒ ኮ ሽምካ ዝጋገዝ ኣለኹ ምክንያቱ እቲ ፀገም ኣብ ልዕሊ ኤርትራ ዝነበረ እውን ንብዙሕ ስለ ዝረኣየና እቲ ኣብ ልዕሊ ኢራን ዝግበር ዘለዎ so ኣብ ልዕሊ ኢራን ዝኾነ ይኹን ኩናት ተተዓዊጁ ብዝኾነ ይኹን again ከምኡ እውን ኣብ ልዕሊ ተን መሻርክተን ሃገራት ኣብ ልዕሊ ሑቲ ክኸውን ይኽእል ኣብ ልዕሊ ሊባኖስ እውን ብግልፂ ማለት እዩ Iran country Iran it will no longer be a regional war like before but rather a trans-regional war بحج نقبر متقعتي أبزوبانا تراي إمارات قطر قال أبطات البحرين كويت راي زرت كوينات كونا يكون تايدا كينوز خزة دخله trans-regional international يبلي اللون زين تبعي مالتيو أوروبا أمريكان كبس حيوم قال إنه أزب بحالي اللنجن trans-regional كالوت زيت تنكفو نزو كينات زدقفو زلو مقابرياتنا أمريكان عبنت لويس غارسيا ديوم لونتي قال غارسيا زبلو كتما نسوتي بيز اللون بعد نسو كونو خلو سايبرس بحالالو بيز كابو وتدرام قصاصات أمريكا تقبريا السوق كون خل I don't know جبتك كون خل معناته وتدرام بيز لزلو نوجو يتكمل انت لو مالتيو I'm not saying straightforward كم كون anyway أذربيجان كون خل نسوين بزحنا إسرائيل أسد سين قصاص كم زلو ينكرالو ስለዚህ whoever ምስ ኣሜሪካ ዝሻርክ ዘሎን ዝሕግዝ ዘሎን ሓይሊ ታርጌት ክኸውን ከም ዝኽእል እዮም ዘጠንቅቑ ዘለዉ so we will prove to you who knows the war well እዚ እንድሕር ጌርኩም ድማ ኩናት መን ዝያዳ ተረዲእዎ ከም ዘሎ መረጋገፂ ከነሪአኩም ኢና ፅቡቅ ዘድና ከነረጋግፀልኩም ኢራንስ will never surrender ኢራናውያንን ድማ ብፍጹም ዝማርኹ ህዝቢ ኣይኮኑን ካብ ሕጂ ቀቢፅኩም ሕሳብኩም ግበሩ ዝመስል ትርር ዝበለ መጠንቀቕታ ኢና ንርኢ ዘለና and this time a war but rather ተመሳሳሊ መጠንቀቕታ ኢና ንርኢ ዘለና it's going to be a little bit hard but ኣብ መንጎ ክልቲኦም ዘሎ ወገናት ናይ ቃላት ምፍርራሕ ጥራይ ክኾነልና ኢና ተስፋ ንገብር ሓቂ ንምዝራብ እቲ ምፍርራሕ ብቃላት ጥራይ ክኸውን እዩ ሰብ ተስፋ ዝገብር ዘሎ because seriously እቲ ኖርማል ኩነታት ኣብ እቲ ትክክለኛ ኩነታት እንተመፅዩ እንታይ ክኸውን ከም ዝኽእል ኩሉ ሰብ ጥርጠራታት ናቱ ሕማቕ እዩ ናብ ሕማቕ ነገር ክኸይድ ይኽእል እዩ
ነዚ ስለ ዝርዩ ዘለዉ ሃገራት ብፍላይ ቀጠር ኢልካ ፓኪስታን ኢልካ ቅልጡፍ ዝኾነ ዲፕሎማሲዮም ዝፍትኑ ዘለዉ ህፁፅ በቃ ነዚ ብዝኾነ ይኹን መንገዲ ጠጠው ከነብሎ ኣለና ይብሉ ኣለዉ Details. The source adds that ending the war, lifting the US blockade, and ensuring the stability of the strait is important. It seems that these diplomatic talks are intensively underway there in Iran and elsewhere. So, what is the Iranian reaction so far, or have we heard any updates this morning from them? Well, Asim Munir, the strongman of Pakistan, is here in Tehran. This is his second visit since the war began. And last time when he was here, so his presence led to the direct negotiations between Americans and Iranians in Islamabad. So according to reports and according to sources that we are talking to, they said there has been progress, and that's ከም ትሪእዎ ዘለኹም ናይ ፓኪስታን መራሒ ወታደራዊ መራሒ አሲም ሙኒር ዝበሃል ፊልድ ማርሻል ማለት እዩ ንሱ ናበይ ከይድሎ ናብ ኢራን ኣትዩሎ ምስ ኢራናውያን ክዘራረብ ላስት ሚኒት ዲፕሎማሲ ንክግበር ክልተ መራሕቲ ኣለዎ ፓኪስታን ዝለዓለ መራሒ ናይቲ ሃገር ዝበሃል ሱፕሪም ሊደር እዚ ናይ ወታደራዊ መራሒ እዩ እቲ ፕራይም ሚኒስተር ናይቲ ሃገር ሰባሕ ሸሪፍ ድማ ንቻይና ከይድሎ ሶ there is aggressive ዝኾነ ዲፕሎማሲ ይግበር ከም ዘሎ by the way ናይ ቀጠር ዲፕሎማትስ ድማ ናብ ኢራን ኣትዮም ኣለዉ ቀጠር ማለት ምስ ኣሜሪካ ኮይኑ ኣሜሪካ ዝሕግዝ ተገለሉ ዝበሃል ዝነበረ ቀጠር መርገፂ ቀይሩ ምስ ኢራን ብዲፕሎማሲ ጥራይ ክግበር ዝኽእል ኢሉ ከም ስዑድያ ከምኡ ድማ ከም ዖማን እዩ ኮይኑ ዘሎ ስለዚ ሕጂ ዝመፅእ ኩናት ቀጠር ክትረም እያ ኢልካ ክትግምት ክብድ ዝበለ እዩ ኣይተረምና እያ ክንብል ኣይንኽእል ኢና ግን ነፍሳ ኣብ ምድሓን ብዙሕ እያ ትጓየ ዘላ ኢማራት እዩ ሓዊ ክትፍኦ ዝኽእል እዚ ኩናት ተጀሚሩ ስለዚ ከም ትሪእዎ ዘለኹም ቀጠር ኣሜሪካ ብናይ ፍቓድ ናይ ኣሜሪካ ማለት እዩ ኣሜሪካ ነቲ ኩናት ጠጠው ንኢራን ዝእምን ዘበለ ኩሉ ይፈትን ኢላቶም ስለ ዘላ ናብ ኢራን ዝቐረበ ዲፕሎማሲ ዝፈልጥ ድማ ናይ ዲፕሎማሲ ሃይ ስቴክ ዲፕሎማሲ ኤክስፒሪየንስ ዘለዎ ድማ ቀጠር ስለ ዝኾነ ናይ ቀጠር ልኡኹን ኣብዚ ቦታ እዚ ኣትዮም ኩላቶም ላስት ሚኒት ኩሉ ዝከኣሎም ይገብሩ ኣለዉ ንክልትዮም ወገናት ከሰማምዕሉ ዝኽእሉ መንገዲ እንተሎ ባይታ እንተሎ ኣብ ምሽምጋል ማለት እዩ ግን ደረቕ ዝኾነ መርገፂ ናይ ኣሜሪካ ብዙሕ ዝቀያየር ክኸውን ስለ ዘይክእል እንተወሓደ ይፍትኑ ኣለዉ ግን ብግምጣሉ ድማ ብፍላይ ናይ በዓል ቀጠር ዝግበር ዘሎ ፈተነ ነፍሶም መድሓውን እዩ ነቲ ኩነታት ጠጠው ከብልዎ ክፅዕርዮም እንተዘየለ ግን እንተወሓደ ነቲ ዕድል ተጠቂሞም ምስ ኢራን ዝኾነ ነገር ክንገብር ኣይኮናን ሓደራኹም ዓድና ይትረሙልና ክመስል ዝኽእል محسنتا كهون خلي. Foreign Minister Abbas Araghchi and Asim Munir, and it lasted quite for a long period of time. So today he's expected to meet some other top officials in Iran, and then Qatari delegation also is in Tehran supporting this. كم تريوا زلهم ناي قطر delegation وناباتيو نتكونتات نمهدا كجبر زخل زبالة كله they are trying their best يفتنوا له ساتون زكبر زخل تقيننا أمريكا قرب سلزلهم كله ناب China زكبر round of the war and to reach at least an interim agreement, a framework, if not possible, at least to extend the ceasefire that the warring parties can continue negotiating. So while all that is happening, there is enough amount of optimism or the reasons to be optimistic. However, the parties are extremely cautious as well. It's an extremely delicate process. So Ismail Bakai, the spokesperson of the foreign ministry, and now he's appointed as the spokesperson of the negotiating team, Iranian negotiating team, has said that Asim Munir's visit does not mean that a deal is close. So it's a good sign. However, there are still major sticking points, major disagreements between the parties. ولا كنت تجبر زلو زفتن زلو كنتات تسفاد زب تخوني جن تنكع زلو تسفاي كجبر زلو ولا أسيم منير نا باكستان ممشو نا تيران ممشو نتسقم زفتح ويون هذا معلبي كجبر زخل كوينو بسم معي بلون because there is بزح sticking points كثير رداد على زي كالنا برتو عند بتاعت هالليو سلزي زتودي نجر ويون ناب هذا دحن زخونه درجة بس هي قالوا الكاكت جمت هاي تغلني خايبلو جن اتزجبر زلو بزحات كيلاتات نتكونتات بغرب زكاة الوزلو كورو بتسفى ذهبي بلوجن تنكع غزلو تسفى. The United States say there's been progress in talks aimed at ending the conflict, but some hurdles remain, including disagreements over Iran's enriched uranium stockpile and proposed tolls in the Strait of Hormuz. Pakistan's Army Chief Asim Munir is heading to Tehran to continue mediation efforts between the two sides. Army Chief Asim Munir is heading to Tehran. This deal done. You say that you are slightly more optimistic right now that there could be a deal in the works. What's behind your optimism?
I think on one of the most critical issues, which is the stockpile, I detect a bit of a shift on the Iranian side. It's not done yet, of course, but it all very much depends on what the U.S. is willing to put on the table. But we've gone from a situation in which at first they were taking a very categorical position when it came to the stockpile to a more flexible position, but it all depends on what the U.S. puts on the table. That in and of itself is a very significant development. Whether that is sufficient for a deal remains to be seen. But it was one of the main sticking points that now has loosened up and may no longer be that type of a sticking point. You say you detect there may be some flexibility on this issue. There's been a lot of reporting on this. I mean, we heard just a few days ago that Iran's supreme leader ኢራናውያን ኣብቲ ጉዳይ ናይ ኒውክለር ሓደ ካብቲ ፈፂሞም ክልቲኦም ወገናት ክሰማምዑሉ ዘይክእሉ ዝነበሩ ኢራን እውን ብዙሕ ፍሌክሲቢሊቲ ወይ እውን ምትዕጻፍ ከተርእየሉ ዘይትደሊ ዝነበረት ንእሽተይ ምቅያራ ዝገበረት ትመስል ይብላ ኣሎ ግን እቲ ሕቶ ኢራን እንታይ ጌራ ዘይኮነ ኣሜሪካ እንታይ ክትገብር ትኽእል ወይ እውን ኣሜሪካ ከመይ ዓይነት ግብረ መልሲ ክትህብ ትኽእል እውን ኣገዳሲ ስለ ዝኾነ ንሱ እውን ኣብኡ መንገዲ ክረአ ዘሎ ወይ እናበለ ይዛረብ ዘሎ it's just there's a lot of ክብድ ዝበለ ኩነታት ምዃኑ እዩ ዝንገር ዘሎ ግን had issued a directive that the country's stockpile of highly enriched uranium must stay in Iran. Part of that was also the fact that Iran would dilute the strength of the uranium or downblend it, as it's referred to. So why do you, when you say there's a bit of flexibility now, what happens? Well, first of all, I'm not so sure that Reuters report is entirely correct. Reuters have oftentimes been reporting things that appears to have been fed to it by those who are seeking to sabotage negotiations. Based on my conversations with folks on the Iranian side, there is a clear red line when it comes to shipping out the stockpile to the United States, which is what the U.S. at first demanded. However, there is growing flexibility and willingness to consider other options that could bring about the shipping out of the stockpile to other places. It is important to remember that in the JCPOA, the Iranian ብሓፈሻ እንታይ ዝብል ዘሎ እቲ ብዙሕ ሓበሬታ ብዛዕባ እዚ ዘይንጹር ሓበሬታን ነቲ ኩነታት ነቲ ዝግበር ዘሎ ዝርርብ ንምዕንቃፍ ዝግበር ብዙሕ ሰሊኹ ዝወፅእ ሓበሬታ ኣለዎ ሓደ ካብኣቶም እቲ ካብ ሮይተርስ ዝወፀ ሱፕሪም ሊደር ሙሽተባ ኸመነ እቲ ኤንሪችድ ዩራኒየም ካብ ኢራን ጠቕላላ ይወፅን እዩ ዝብል ዳይሬክቲቭ ወይ ከዓ ትእዛዝ ኣመሓላሊፉ ኣሎ ዝብል ብዋይት ሃውስ እውን ብተሪር ዝነፀግዎ ሕጂ እውን ንሱ ይብሎ ኣሎ እዚ ጉዳይ እዚ ምንጩ ዘይተነፀረ ዝያዳ ናይ እስራኤል ምንጭታት ክኾኑ ዝኽእሉ ነቲ ዝግበር ዘሎ ዝርርብ ከፍርሱ ዝደልዩ ዝጥቀምሉ ኣገባባት ምዃኑ ክገልጹ ከለዉ ኢራን ፍሌክሲቢሊቲ ተርእላ እያ ንሱ ድማ ዋላ እኳ ነቲ ነገራት ጠቕላላይ ወፅን እዩ ዝብል ዝነበረ መርገፂ እዮም ናብ ሳልሳይ ሃገር ክኸደሉ ዝኽእል መንገድታት እውን ይድህሰስ ከም ዘሎን እዚ ድማ ኣካል ናይቲ JCPO ዝበሃል ቅድሚ ሕጂ ዝተገበረ ኣብ ግዜ ኦባማ ንዑ ዝመስል ገለ ነገር ክግበር ከም ዝኽእል ዘርኢ ኩነታት እዮም ዛረቡ ዘለዉ ስለዚ there's a little bit of hope ይብሉ ኣለዉ ግን it's very tiny ምክንያቱ እቲ ምንቅስቃሳት ናይቲ ወታደራዊ ክትሪኦ ከለካ ንዕኡ ከበላሹ ዝኽእል ነገራት ኣሎ ለንቀነ ዶናልድ ትራምፕ በዚያ እንዴ ድፈትዎ ኣነ ዝበሎ እስከ ስምዕዎ And don't you want to have a smart person as president? You want to have a smart person. In fact, I took the cognitive test. I'm the only one. You know, they called me, originally they said, he's brilliant. He wants to take over the entire country. Then they said, no. He wants the world. He doesn't want the country. That's why he's in Iran. That's why he's in... Hey, by the way, how did we do in Venezuela? Not bad. That's why he's in... You know, we've taken out so much oil in Venezuela, we paid for the cost of the war about 25 times over. When did you hear that last? Oh my God. እዚ ሰብ እዚ በዚያ ያነ ዝፈትዋ ኣብ ስልጣን ምህላው ሓደገኛ ሰብ እንዲሁ ግን በዚያ ከይተረድኦ ዘውፅኦ ገጀፍቲ ሓቅታት ኣለዉ ሓደ እንታይ ይብላ ኣሎ ኣነ ኣዝየ በልሕ ሰብ እየ ቃል ዓለም የለ ስክፍታ የለ ገለ የለ ከምኡ ክንብል መራ እንዲና ንስከፍ እዛ ቃል እዚኣ ካብ ኣፈይ ክትወፅና እያ ኣዝያ ከባድ እያ ናይ ብሓቂ ኣዝየ በሊሕ ኢለውን ስለዚ ይኣምን ኣቨሬጅ ብልሕ ኢለውን ንኽእዩ ኣቨሬጅ ሰብ እየ ክኸውን ዝኽእል እንተኾይነ ማለት እዩ ሶ እሱ ግን ኤክስትሪም ልበልሕ እየ ከማይ በልሕ የለን ባህላ እዩ መጀመርያ ኣመና በልሕ ምዃነይ ስለ ትፈልጡ ናይ ብልቢ ኢኻ ክኸውን ስለ ዘሎ ፀገም እኳ እዩ ሓንቲ ለና ኤርትራውያን ዘርከበ ዝጥቀማላ ሊትል ኖውሌጅ ኢዝ ዴንጀረስ ይብሉ ኮፍ ውሑድ ፍልጠት ሓደገኛ እዩ ዝብልዎ ዶናልድ ትራምፕ ህያው ኣብነት እዩ some people wonder ከመይ ገይሩ እዚ ቢልዮነር ኮይኑ ይብሉ ናይ ገንዘብ ፍልጠት ክህልወካ ክእል እዩ this different kind of knowledge ተፈላለየ ፍልጠትን ተመክሮን ኣሎ አንጃል ቢልዮነር ክህሉ ክእል ከም ዶናልድ ትራምፕ ኣብ ካልእ ነገር ግን ዘይፈልጥ ክኸውን ይኽእል ልክዕ ከምታ ምኻድ ትኽእላ ፅሉል እውን ምኻድ ዝኽእል እታ ምኻድ ኣብ ገለ ክፋል ተማሂርካ ፈሊጥካ ኣለኻ
ናይ ገንዘብ መንገዲ ድማ ከም ኣገይሩ ሓደ ሰብ ከፍልጠካ ኸሊት ካልእ ክፋል ከይፈልጥካዮ ማለት እዩ ስለዚ በታ ናይ ገንዘብ ላዕሊ ክትከይድ ትኽእል ኢኻ ብዙሓት ሰባት ገንዘብ ስለ ዝሓዙ በላሕቲ ከይመስልኩም ኢትስ ዲፍረንት ኣብቲ ናይ ገንዘብ ንፋዓት ክኾኑ ይኽእሉ እዮም ዶናልድ ትራምፕ ዝኣክል ፍልጠትን ብልሕን ኣለዎ ገንዘብ ሪል ስቴት ታይኮን እዩ ዝበሃል whatever it is anyway نملس لا يبلالو أنا بلي عندي كاب بالحيس تبقى سبز حسي نزا أمريكا ننفسو نجبوخ قبرا يبلو نيرو يجيكن أمنا بالحيس لزقر رومهم كابنا أمريكا كحزاي ومبال حليفهم نعلم ناتوخ قبرا يسعر عليهم زولو نزولو ناب فنزويلا زغي زولو ناب إيران زغي زولو نعلم ناتوخ قبرا يدلسلو زولو بالحناتي يسم بدوم يزولو يبلالو أي تساق دحان مالت وازا يكون زولو he's serious قوم يدعم من نفسه whatever it is now أبتك عندها قداس زربا نقرأ من قدنا بزعبا فنزويلا كما يجرى عتقة قبلنا لدادنا تم تقصاصير نياريخ موديلو حشيش ورار تطو كبل يكينات جريلو عالم مينوا ورارا كايدو بسنك تزقبركم متقعت نمادورو زحسكو ومن تا فنزويلا بيداي زاتقوا ابو زد فانا واقع اسران حمشتن في كابتي شيات ناينا داد رخيبنا زلنا اما لسنا لنا ممكن زغيرو قد محجيت زنقركم سبالو اب افغانستان كيتكم اب عراق كيتنا كيدنا زغلو اغرغرك نقبر كلنا تاكسيبنا ولا حتى كسبنا نبلو مالو كلهم ابون كسيبايون ገንዘብ ግን አይነግሩ ኻኔም ከም ዝናቱ ገይሮም ግን ኣብ ቬኔዙዌላ ከና ነዳድና ተወሲድና ሕጅንማ መበል 50 ሓደ ስቴት ክንገብራ ንፍትና ኣለና ክብል ከሎ he's not joking he might do that ትገብረው ንኽልኸውን እዩ ደይ ተሪፎ ዘሎ ንሽተዩ ንሱ ዝዞ ግበር ኣይትግበር ዝብሎ መራሒ ኣብ ኣቐሚጡ ዘሎ now ካብዚ ቀፂሉ ድማ ኔክስት ንኢራን ከማ ክገብር ይዘል ነይሩ ኢራን ሳላ ሰቡት ዝኾኑ ሳላ ሃገሮም ዘውሓስዮም ኣብዮም ዘሎ እምበር the plan was exactly this كم زي أنا خبري تخيل نيرو هاي سلة أنك كم تاني فنزويلا مثلا تجينا بكوبا قصهم خبر دللو Greenland is the next one maybe Canada when أبتنا تليستا أب حنقولو سلة I'm not sure if he's gonna do it تقبري خل ذاك كلنجن Canada when أبتنا ليستا زلوا so أكم زكونتات كلناينا مسير ترازم دنا خبري بدللو so نزي أسوي الكاميرا كدليو هجي أمريكا زمر حزلو مراحي إذا تسمعوا زلهم You know, it's a one-way street. But no, the doctor, I said, doctor, let me ask you a question. They called me genius and that didn't work. Then they said, he's totally brilliant. He's a vicious dictator who wants to take over. That didn't work. And then they called me this. And then they said, they hit me with a bad one. He's a dumb person. D-U-M, not the B. He's a dumb person. It's enough. Most people don't know it has a B. He's a dumb person. I said, doctor, I don't mind being called a brilliant total tyrant dictator, but I don't want to be called dumb. أمو ده تكاب بلحنا بجينيس يلوم نيرم حجير ما تمليسهم ناب بارو خلونا ناب دم مالت most people don't know there is a B at the end of the word is كل سبي فلتي B كمزلو كاب سالساي كفلنا لا على زخونه دم بسي أمو ده تبي كمزلو يفلتي دونالد ترامب غير يفلتي ንሱ ስለ ደይፈልጥ ካልእ ሰብ ደይፈልጥ መስሎ he's always projecting ብዝኾነ ዶናልድ ትራምፕ ከም ዝብሎ ዘሎ ኣብ መወዳእታ he's stupid ምዃኑ ሰብ ፈሊጥዎ ኣሎ ደንቆሮ ምዃኑ የፈሊጦምኒ ደንቆሮ ምባል ግን ደይፈትዎ ቃል እያ እታ ደይፈትዎ ቃል ሰብ ሶ ንዓ ክብሉ እንደልዮም ኣሎ በጃኻ እዚያ ነገር እዚያ ኣካባቢ ያርቑኒ ይብል ኣሎ ክትረቀካ ኣይኮነትን ንሳስ ክትሕዛ ትመስል ኣለኻ anyway if you think this is ከምዚ ዋዛ ይመስለኩም ዘሎ but this is real life ናይ ዓለምና ዝሓያል ሃገር ዝበሃል ፕሬዚደንት ናቶም እዩ welcome to 2026 ኢሎም now listen to this guy Trump defend America. I'm Tom Nichols. I'm a staff writer at The Atlantic. Donald Trump just returned from a summit in China. On the way back, he was asked about Chinese spying against the United States. The president's answer, essentially, came down to everybody does it. They do it to us, we do it to them. This is a really strange answer from an American president because it draws a moral equivalence between a communist dictatorship committing espionage and possibly sabotage against American institutions and America's espionage efforts, in part, to defend itself and to keep abreast of what America's enemies are doing. This isn't the first time that Donald እዚ ክትሪእዎ ከለኹም ክዳኑ ፀጉሩ ዳቢስቱ በቲ ዓለምና ዘፍለጠትና ለባም ምሁር ይመስል ኣበይ ኮይኑ ይኾ ናይ ኣትላንቲክ ዲ ኣትላንቲክ ማለት ናይቶም ኩናትን ወረብ ኩናትን ቀንዲ መደበር መጽሔት እዩ ሶ እንታይ ዝብል ዘሎ ዶናልድ ትራምፕ ካብ ቻይና ክምለስ ከሎ ሲ ኣብ ሓደ ኢንተርቪው ክዛረብ ከሎ እንታይ ኢሉ ይብል ኣሎ ቻይና ዝኩሉ ስለያ ኣብ ዓድና ትገብሮ ዘላ ናይ ሕርሻ ግራትና ገዘት ትካላትና ገዘት ሲ እንታይ ኻ ክትገብራ ኢሎም ሞሲ ዶናልድ ትራምፕ ድማ ሓደ ግዜ ሓቂ ስለ ዘምልቕ ከይተረድኦ እንታይ ኢሎም ንሕና ንስልዮም ሰብ ይስልዩና እንታይ ሞ ፌር ጌም ኢሉ
كلنا نقبرو صراحة يسو ساتم تراي كونز قبرو نبوتين ممكن محجة خميل واميرو جنتها يبلا له زلب أم إليت مالتيو أنا زكر من نزل كمي جيريو ني أمريكان تشاينان equivalence ወይ ካዘ ወዳድሮ ዘሎ ንሕና ዲሞክራሲያዊ ሃገር ንገብሮ ስለያ ይኹን ካልውን እንትኾነ ንኣሜሪካ ንምክልኻልን ንዓለምና ንምድሓንን ኢና ንገብሮ ዘለና ዲክቴተርሺፕ ከምዚ ናይ ኮሚኒስት ዲክቴተርሺፕ ናይ ቻይና ግን ንዓለም ንምቁፅፃር ንዓለም ንምዝማዝን ንምንብርካኽን እዩ ዝገብሮ ዘሎ ኣታምላኽሲ እንታይ ነገርና ካወደይ እቶም ሰባት ከምዚ ከማይ ዶ ይሰልችወኩም ትዘረብዎ ኣሚን እዚ ጅዝሲ የምን ኣለኹ ኢሉ ይዛረብ ዘሎ ቅድሚ 10 ዓመት ሶሻል ሚድያ ከይመፀ እዚ ኢንዲፐንደንት ሚድያ ከይመፀ ዩቱብ ከይመፀ ቲክቶክ ከይመፀ ከምዚ ዓይነት ሓበሬታ ብድሕሪ መጋረጃ እንታይ ምዃኑ ከይተፈልጦ ከሎ ፅቡቅ እዩ ነይሩ ከምኡ ክብል ከሎ ያ በቃ ቻይና ዝብልዎ ሰይጣን እዩ ራሽያ ዝብልዎ ሰይጣን ኣሜሪካ ግን ኣምላኽ መልእኽቲ ዝሃባ መፍትሕ ናይ መንግስቲ ሰማይ ሂቡ ኣመሓድሩ ዝበሎም ኢሉ ይድሓስብ ነይሩ ገለገለ ሰብ ክሳብ ሕጂ እውን ከምኡ እንዲደሎ ዝሕዝነካ ገለገለ ኣሜሪካ ያ ፕሬዚደንት ናትካ ኣብ ቬኔዙዌላ ከይዱ ንመራሒ ብዘይ ሕጋዊ መንገዲ ጨውዩ ነዳዲ ናይ ሃገር ሰሪቑ ሃብቲ የጥረ ኣለኹ ናበለ ዝፍክር ዘሎ እዩ ቻይና ኢዱ ጠውያ ዕልዋ መንግስቲ ጌራ መራሒ ጨውያ ዝወሰደቶ ነዳዲ የብላ ማይ ፍሬንድ ባይ ኦል ኣካውንትስ ቻይና ፌር ሃገር ኢና ኣነ ዓለም ርእሱ ዘለዎ ሰብ ዓለም ቻይና ፍትሓዊት ሃገር ምዃና እዩ ዝፈልጥ ርትዓዊት ሃገር እያ ገለገለ ሰብ ኣሉ ቻይና እኮ ውድቦት ናይ ኣፍሪቃ ይገዝእዎ ኣሎ ብገንዘብ መንደለሚኑ መንዶ ንቻይና መንዶ ቻይና ዶ ብሓይሊ መፂኦም ብረት ሒዞም ይገዝኡ ከለዉ እዮም በዓልካ ገንዘብ ኣለቅሓኒ ፕሬዚደንት ኢሳያስ ፐርፌክትሊ ኣብ ቤጂንግ ከሎ መሊስዋ እዚያ እዚ ናይ ኣፍሪካ ዴት ትራፕ ዝበሃል እንታይ ኢሎሞ ቻይና ዶ ትልምኖም ኣለያ ከይዳ ወይ እውን ብዓይኒ ብረት ኣፈራሪሃ ትመፅኦም ኣለያ ኣብዚ ቤጂንግ መፂኦም ለሚኖም ኤርፖርት ስርሑልና ስቴድየም ስርሑልና ገለ ስርሑልና ወደብ ስርሑልና ኢልካ ኤርፖርት ስርሑልና ኢልካ መንገዲ ባቡር ስርሑልና ኢልካ በዓልካ ለሚንካ ፈሪምካ ቻይና ምስራሕትልካ እቲ ዝሰራሕካ ፕሮጀክት ገንዘብ ከምፃልካ ዘይክል ተኮይኑ ብዕዳ እንተተበልየካ ናይ ቻይና ፀገም ኣይኮነን ኢሉ ናትካ ፀጋታትካ ከመይ ጌርካ ተመሓድር ክትፈልጥ ነይሩካ ብመሰረቱ ስለዚ ንባንካ ለቅሓኒ ኢልካ ኩሉ ፋይላት ፈሪምካ ዘዋፃእካን ዘይዋፃእካን ኣተኻያ ጉዳይ የስ ባንክታት ይሰርቁ እዮም የታልሉካ ምስኻ ዘይትፈልጦ ሓበሬታ ግን بهاجر درجة زأكل كيلا قصيرك زأكل فلتنا هزب خامسيخا نعخذ زواج أخذ جبرز جبا كان تزيجر بدون كورنا خان دحرت كان زجبر كايو مغا إذا أخذت كفل زي تغل دوم نتزالك وحاجة جنزب نخمل سكال أنت جيرهم كا whose problem is that China سجم دينات كذا so again كم نريو زلنا كل تنريو زلنا نسمع زلنا بقمت عليه أمريكا جنتي تريو عينها أبكر ميخا تريو زلها نعو كم حق خيتريو كم حق خيت كي تستوعبوا له كل جزء مساحة سويه it's incredible and it is just hypocrisy درجة كويس جرجن again this is welcome to the American democracy نحن نقبر كله أب أفغانستان زجبرنا أب ليبيا زجبرنا أب سوريا زجبرنا أب العراق زجبرنا أب ليبيا زجبرنا أب السودان نقبر زلنا everywhere in the world أب فيتنام زجبرنا حلاليو أب جابان نيكولرز دربنا حلاليو ቻይና ዘይገበሮታ ኩሉ ኣብ ዝኾነ ዓለም ዘይገዘአቶን ዘይጨቆነቶን ኣብ ዓዳ ሰሪሓ ዝማዕበለቶ ግን ሰይጣናዊ ተግባር ይክብሉ ካዮም ዝፍትኑ ኤሊትዮም ካ ዝበሃሉ እዚኦም it's incredible ተቐፅልና ኣብ ኔቶ discuss is our international affairs editor Philip Turrell. Good afternoon to you, Philip. So what do we make of this back and forth decision by Donald Trump? I mean, what's going on here? So this is where you separate the normal process of diplomacy into personal grudges that Donald Trump has against political leaders or countries. In this particular case, remember, cast your mind back a month when Donald Trump announced, to the general surprise of everybody, he was going to withdraw 5,000 troops from Germany, basically because he did not agree with comments that the German Chancellor Friedrich Merz had said about the fact that Donald Trump had been humiliated in the war in Iran and had basically gone in without really knowing exactly what he was getting himself into. That went down like a lead balloon with Donald Trump, who then said, well, if that's مجمع زعبا نيتو كزرب كله بتعمي زحزن نجرات دي قد سمع لأن ماركو روبيو أبو خيدو كفرارهم من كتنقوا من كوكبع بعلومن أنيو توجي له تنانيتو سميت بحال عندنا أنا زغلت اللي حوار حدي قلب سامر زجبر على بتركيز زجبر مثلاً أو كراهبية من دونالد ترامب تقدم معلوماتيو كوكبع بعلوم يفلوتيو كم تري وزن لهم دونالد ترامب حنساب كسددي حنساب همش الشيخ كسددي همش الشيخ كاب جرمن كوسري نابله نت بوليسي بناتو سمعيت بناتو دستان نعوز حقوس تغيركا همش الشيخ كسدل كايبلاكا نعو دس بالزربا كمنا جرمن فريدريك ميرس اب ايران زي مدباتي خاطه واريكا سلازبلو دما سراويتي كاو خوص يزبلو كسا كندي
أمريكا بدليت ناي حدا unstable emotionally unstable سمعتاتو زي ترقاقة سبت زور كم زلا يوم زولو زلو ويل ساعتكم يومكم غيركم ما تدحريو كم كرا قرناتو تدحريو ناخدكم زبالوكم من زعززوكم من yes sir نابلكم تقبروا لسلا زلوهم كم سبب ما نسوك شاد النبوري شادين دما أبرسهم شيء لكم أبرسهم تاسع جمير له it is what it is قال نقر كنا بلاهي نخلينا أوروباويان كوغرو يام جميرهم زلو بتا حفكو فيلكا حيل انت زي بالكا تقبرو نقر ويتوصحو نقر يبالكان دونالد ترامب دما he knows them exactly أبي كم زلون بخمي كم زخدون كالا حانت زرب على لنكني ببزح من قد تزرب زلا strip of water. This is the Persian Gulf. It's about 35 miles across at its narrowest point. On one side, there's Iran, and on the other, the United Arab Emirates. And running between them is a quarter of the world's seaborne oil. But despite their close proximity, هذا كابتي تزرب زلو قداينا إماراتيو زقا برشيان غالف مجمريا تسألي سلامتا كم زقيرو مالو إمارات مس إيران كتدافر كلا جسلو كدس سكارتا رأيو وانتا كم زمسل برشيان غالفت كلنا مايسي نشتي نقري مس بيتنا إيران كتودا دروغلا إيران is a giant كندي فرنسان جرمانن بحادة تأكيبا إيران تعبيز بحال إيران is a big country and then the UAE I don't know كنا متاي بيتنا تا كنا فرقنا إيرترات أوندو I'm not sure check it out and then أبزتري وزل لهم إمارات مس إيران بزو عندي أتفاخر زلا بفلاي زعج لنكني إيران تأتياتو زلا انتخابات بلوزناي وشمت حرموز بوليسي أتأتات يوم زلوا بزح سأجمع دي فتير لهم زلون إمارات بفلاي نقولن هجرات عربون سلام تايجن أمونجو إيران إمارات زيادة هاللغز في الترزول ولا كاتوكينات أمريكان إسرائيل زجبروا وانتخونا زبل زرباء ببزحنا نسمع زلنا سلام تاي بقدموني إمارات ببزحي كارموا مريضهم and now أبتو قدايتي كابتخلو إمارات زيادة أبتو تارجت أبتو دللا. Iran hit back. Thousands of missiles and drones were fired at Israel, at American bases, at every Gulf state than almost anyone else. Not Saudi Arabia, not Kuwait, not even US bases in Qatar. It was the UAE. Here are the numbers. Since February 28, Iran fired 551 ballistic missiles, 29 cruise missiles, and 2,263 drones at the United Arab Emirates, a country the size of South Carolina, a country of fewer than 1 million citizens, a country with no army to speak of. Iran did not just target the military bases, it targeted the Dubai International Airport, one of the busiest. أجي كابت بزح دزرب زلو ندب بعجون أكلنا يتتاريخ كوينو خنا برزخل أمونغو زيوم حجرات أمونغو إماراتن إيران نزكبر زلو قدايو إيران حجون انتخونات قال كابتم كاندي تارجتنا تاخوينا زلا تبهال دلا هجر إمارات أبعيني أبرادارنا إيران أتيا زلا هجر مخانا يزنقر حجون انتخوني أبزك بحجك جمر زغل انت تجميرو زيادة زبرت حيلي ويون حونا إيران كوردا زغل هجرت بهالزلا إمارات ياخد كون and إمارات كسب حج بتخدو زلا من قديم مورنا بإسرائيل ناتسقعت يا تخي زلا مس إسرائيل ون أزي بيرفكت سخونة مرة على كنا بلاين خلينا ولا قدر ما يقبروا كله خمس غلو إمارات أمنا كابتب وكنا زقات أما بإيران أزياء تقطعان حريقان خمس زلا كنقر كله معر معريو نسعوديا كمز بقى مدقعت زي مرادو دما توسخي حرق عن فتير لالو كم سال سايد ما إمارات بتزور ذا زلوس أجم وطبعا صلوان أبت كبابت رايدة يكونس أبدق خيدا أبت كارنا أفريقيا تجبر زنبرت كل قعزوتاتنا تاون بسنك زوكيناتنا إيران تقناديبو كم زلون كم تزدل لك تتعزز أشتغل كم زيلان الزد ما نيران أمانة جنكات فت ني إمارات بزح جنكات فتيرو لها كم زلو يزنقر زلو سلزي كويناتنا إيران نخلو مدبات حلمتات أجنداتات استراتيجي ناي إمارات دسكل كل يعبيلو زلو إذا كينات راي كونن حدا قاوريد وهم زلو أب كالوز قبرو زنبرو أب كرنا أفريقيا أب المندب كقبرو زلو زنبرو مس إثيوبيا ديو أب السودان بدع مسار إديو أب ليبيا زقبر زنبر أب صوماليا زقبر زنبر أب يمن زقبر زنبر بزع نجار فحيل ومالو so and image ناتهم دما سئلناتهم بهجرات عربين بإسلام زيادة يسألوا زغلوا نات هرمز دنقص لهم يلن نفسهم كتحنا إسرائيل يسقوا لهم مليسهم يسألوا له بس إسرائيل دما يقطعهم يلون so ناي بحكي إيران أتيات إمارات أتيات توزلا كنتات ناي بحكي تحساسبيو
كل زي كم زي الخلو أفكارنا أفريقيا زلو ما جنداجن بالسفح ملكة يقايرالو بلصقنا دما ماسكناتو قلي عز قبرو زلون زبلو زلون كنسمينا حجنا بالنخيل. Let's go. Rumors of a renewed Ethiopia-Eritrea reconciliation are gaining heavy traction. The speculation intensified following dramatic U.S. shifts, including the formal lifting of arms export restrictions on Ethiopia and reports of Washington rescinding executive sanctions on Eritrea. Let's be entirely clear, this potential shift is not driven by newfound friendship or emotional brotherhood. In the Horn of Africa, states rarely move based on emotion. They move based on survival, leverage, and power. كم نريد لنا بلصقنا كابنا ينوح انجلنا ناتهم وتيوم من تايزب الودي قوم على وحجي نيرترا بحيل خنوس داينا كالوت كحجزونا دبلوماسيا ودقاف رقيبنا تمرقنا هنا أجوهم تبهيلنا هنا قبله حق يوم حجي أمون غير تران جبيان زررب كهات كم زخلن ويون حدقات كجبر كم زخلن أب أولاكم وتو كم زخلون زبلي أغلى على مسر زي بلو زخونة أب public discourse بأمريكا يكون بفرنسا يكون بأوروبا حبرت يكون بچاينا يكون براشا بزخونة يكون حيلي روي زخونة زربا ويون حسب زوج إيل يس بدحر مجرجة أمريكا كتجبر حسيبة زبل حسيبة زبلي سلزي إتا حسيبة زبل ساتهم كل جزء وشتو من دقيو من مستيرو من أبدأ جزء لن حدث لزخونة نتا حسابتي maybe public دقاف ترغيبو قال نجار كم سألنا يخلي كاب زبل استبقسه بزق لعلى عقمونة نجارتي شيء يبلو له تقندس أجام جن كابيز ما تزول كريكمي لذي كله شفان مخانو كاب من تاي زبقس مخانو انت عين تسقطي سمعهم سلزول ما بكم زي ما تزولون داريلكم لأن أنا منيستر وديات وسعيناتهم زجبروا مجلسي ملساول لنا ፍላጎት አጀንዳዋ ይፋ ካደረገች በኋላ ግብጽ ከአባ በሚመስል መልኩ እየተንቀሳቀሰች ነው ሲሉ የውጭ ጉዳይ ሚኒስቴር ቃል አቀባይ ተናገሩ። አምባሳደር ነቢያት ጌታቸው ሐሙስ ግንቦት 13 2018 ዓ.ም ለጋዜጠኞች በሰጡት መግለጫ ኢትዮጵያ የባህር በር ጥያቄዋን ካነሳች በኋላ ከግብጽ በኩል ውጥረት፣ ትንኮሳ የሚመስሉ ነገሮች እየታዩ መሆናቸውን ተናግረዋል። ኤርትራ ነጻ ሀገር ከሆነች በኋላ ባህር በር አልባ ሀገር ሆና የቆየችው ኢትዮጵያ ባለፉት ጥቂት ዓመታት በመንግስት ደረጃ የባህር በር የማግኘት አጀንዳ በይፋ እየተራመደ መሆኑ ይታወቃል። በዚህም ከኤርትራ ጋር ያለው ግንኙነት ተበላሽቶ ወደ ግጭት ሊያመራ የሚችል ስጋት ፈጥሮ ቆይቷል። በተጨማሪም በህዳሴው ግድብ ምክንያት ለዓመታት ተቃውሟን ስታሰማ بحفشة انتاي زبل زربايو إثيوبيا أجندا ناي بحري إلى كابت بقس ويون ورار ناي بحري كتكايد إلى كابت حسب جميراسي قبطي حلف زبلان إثيوبيان حلمنا إثيوبيان بحقنا إثيوبيان زخلف نيثيوبيا دما أبحثور كم تقمت زجبرا سفع زخونة من قصاصات تجبرا لا زبل كسي بمنجدتي وهبقال ناي منستر ودات وصاي ناي بلصقنا زوج حبريتايو أب جبت دما بسفع يزربلو جزين ترخيبه أبو كم تسألكم كفتني سلزي أزوز جبرو وزلو كل تزخد وزلو زتفل عليه ملكعة زحزيو أعتقد مي تايبلون يروح مونغير تران إثيوبيان زررب كجبر كم زخلهم كل يوم دمنا ناتو مجندالهم أبت أولاكم وتخوليهم جلز بالزربالو زجن كابت تكون النت رحق زباليو حق نتو دما حسوتي بزه سلامتاي the same foreign ministry أنتار إيرترا زبلو زلك اسمعكم مجمع يا جنزا جن سمعنا برنا ستوريز ك نزيا BBC report يروح مانيرو ግብጽ የአፍሪካ ባህሪ ንናይ መርከብ ጻዕረይ ተንቅፋላ ክትብል ከሲሳ ላዮን ጽጋብ ተወሰኽለዋ ኢትዮጵያ ግብጽ ምስ ኤርትራ ስምምዕ መጓዓዝያ ባሕሪ ድሕሪ ምኽታማ ኣብ ቀይሕ ባሕሪ ቀጥታዊ ኣፍደገ ባሕሪ ንምርካብ ንዝግበር ዘሎ ጻዕርታት ሰላም ንምትዕንቃፍን ንምዝራግን ትንቀሳቐሰላ ክትብል ከሲሳ ወሃቢ ቃል ሚኒስትር ጉዳያት ወጻኢ ኢትዮጵያ ኣምባሳደር ነቢያት ጌታቸው ኣብ ዝሃቦ ጋዜጣዊ መግለጺ እቲ ካብ ካይሮ ዝመጸ ዘይሃናጺ ውዲት ነቲ ኢትዮጵያ ብሰላማዊ መገዲ ኣፍደገ ባሕሪ ንምርካብ ዘለዋ ድሌት ንምዕንቃፍን ኣቓልቦ ንምስራቅን ዝዓለመ ምዃኑ ገሊጾም ኢትዮጵያ ባህር በርን በተመለከተ ያላትን አቋም በተለያዩ መድረኮች ኢትዮጵያ ጉዳይ ቀይሕ ባህር ዘለዋ መርገጺ ኣብ ዝተፈላለዩ መድረኻት ብላዕለዎት መራሕቲ ሃገርና ቢላ ከተሰጉም ጸኒሓ ግብጽ ኣብ ዞባ ትገብሮ ምንቅስቃስ ዕጽዋ ብዝመስል መልክዑ ይግበሩ ዘለዉ ምንቅስቃሳት ውጥረትን ትንኮያን በተደጋጋሚ ይረአዩ ኣለዉ። ትንኮሳ የሚመስሉ ነገሮች በተደጋጋሚ እየታዩ ነው። አምባሳደር ነቢያት ከምዝ ገለጾ ፖሊሲታት ግብጽ ነቲ ኣብ ቀርኒ አፍሪቃ ዘሎ ምርግጋዕ ንምዝራግ ዝዓለመ ታሪኻዊ ድሕረ ባይታ ኣለዎም። ኢትዮጵያ ናብ ባሕሪ ንምብጻሕ ዲፕሎማሲያዊ
ፃዕርታት ኣብ እተካይደሉ እዋን ካይሮ ወጥሪ ክትፈጥር ምጽንሓ ልሙድ እኳ እንተኾነ እቲ ናይ ኣፍ ደገ ባሕሪ ሕቶ ግና ንድሕሪት ዘይምለስ ምዃኑ ኣነጺሩ ይሄ አዲስ ነገር አይደለም ለረጅም ጊዜ ሲከተሉት የቆዩና እዚ ሓድሽ ነገር ኣይኮነን ንነዊሕ እዋን ክሰርሕሉ ዝጸንሑን ዝፈተንዎን ስልቲ እዩ ኢትዮጵያ ናይ ኣፍ ደገ ባሕሪ ኣጀንዳ ክንደየናይ ኣድላይ ከም ዝኾነ ሓደ መርኣያኡ እዚ እዩ ኢትዮጵያ ድሌት ኣብ ዘበገሰትሉ እዋን ኢትዮጵያ ንምሕናቕ ዝግበሩ ምንቅስቓሳት ክውስኹን ክጠናኸሩን ንዕዘብ ኣለና እዚ ግና ዝጸንሐን ዝፈተንዎን ስልቲ እዩ ምላሽ ኢትዮጵያ ድማ ናይ ኣፍ ደገ ባሕሪ ኣጀንዳ ኣጠናኺራ ክትቅጽለሉ እዩ ዝተፈላለዩ ኣካላት ድጋፍ ዝረኸበ ኣጀንዳ እዩ ህዝባ እውን ዝደገፎ እዩ እዚ ድሌታን ፖሊሲ ስለዚ ከምዛ እትሪእዋ ዘለኹም እዛ ጉዳይ እዚኣ መሊሳ እና ገነነት ትኸይድ ከም ዘላ መሊሳ እና ረሰነት ትኸይድ ከም ዘላ ኢና ንርኢ ዘለና ብልፅግና ባዕሉ ብዝፈንዎ ስትራቴጂ ናቱ ዝንቡዕ ብዝኾነ መንገዲ ዝወሰዶ ተበግሶ ዝፈጥሮ ዘሎ ጭንቀት ወይ እውን ካብ ጭንቀት ዝተበገሰ ኣካይዳ መመሊሱ ኣብ መሸንቆቓ ከም ዝኣትዩ ዝገብሮ ዘሎ ነዚ ነገር እዚ ቁሩብ ርእሲ እንተለካ ንኽትፈልጦ ከቢድ ነገር ኣይኮነን ንደዋፃካ ነገር ክትገብርን ናበይ ትኸይድ ኣለካ ክትፈልጥን ኣገዳሲ እዩ መጀመርያ ኣብ ቅድሚት እውን ክብሎ ዝደልየ ፀናሕኩ እዩ ዶናልድ ትራምፕ ናብ ኤርትራ ናይ መዓልቲ ናፅነት ኣገዳሲ መልእኽቲ ኣመሓላሊፉ ኣሎ እቲ መልእኽቲ ድማ ቅርብ ኢልካ ክትሪኦ እንተጀሚርካ ኢዝ ኢን ላይን ምስቲ ኤርትራን ኣሜሪካን ክገብርኦ ዝፍትና ዘለዋ ዝምድናታት ዝቃዶ ዘረባ ኢና ንሰማዕ ኣብኡ እንታይ እዮም ዝብሉ ዘለዉ ብዙሓት ሃገራት እንዲኦም የውሃነ ዝብሉ ዘለዉ ናይ ፕሬዚደንት ዶናልድ ትራምፕ ግን ቁርብቲ ላይ ካብኡ ክርኢ እንድሕር ኮይና እንታይ እዮም ዝብሉ ዘለዉ US President Donald Trump has sent a message of congratulations ንመንግስትን ህዝብን ኤርትራ ኣብ መበል 35 ዕለተ መዓልቲ ናጽነቱ ዘኽብረሉ ኣብ ዘሎ ብኡ ኣጋጣሚ መልእኽቲ ሰዲዱ ዘሎ ኣብቲ መልእኽቲ President Donald Trump stated that the American people join him in congratulating the people and the government of Eritrea on the 35th. أمبل 30 ህዝብን መንግስትን ኣሜሪካ ንህዝብን መንግስትን ኤርትራ ንኣመበል 35 ዓመተ ናጽነቱ ጽምብል መዓልቲ ናጽነቱ እንቋ ሓጎሰኩም ክንብለኩም ንፈቱ እዩ ዝብል ዘሎ ንሱ ድማ ወሲኹ ካብኡ he expressed ኣኽብሮትን ኣድናቆትን ኣብቲ ዘይፀዓት መንፈስ ናይ መኸተይ ናይ ህዝቢ ኤርትራ ናይ ምጽማም ሬዚሊየንስ ጽንዓት ማለት እዩ ስቴት ፊስት ወይ ከዓ ኣብ ዘለካ ነቒፅካ ምጽናሕ መንፈስን ከምኡ ድማ ጽንዓት ናይ ህዝቢ ኤርትራን ዝለዓለ ኣድናቆትን ክብርን ከም ዘለዎ ኣነጊሩ ኣሎ as well as their continued dedication to safeguarding Eritrea's national sovereignty ከምኡ ድማ ብዘይ ነግፈረግ ልኡላውነት ናይቲ ሃገር ንምዕቃብ ብኩሉ መንገዲ ህዝብን መንግስትን ዝገብሮ ኣድናቆት ከም ዘለዎ ይገልጽ ማለት እዩ ማለት እዚ ዘረባ እዚ ኩሉ ግዜ ተጠንቂቕካ ትገብሮ ዘረባ እንዲ ዶናልድ ትራምፕ ባዕሉ ጸሓፈ ይኩን ስታፍ ናቱ ዝጽሕፎ ግን ንኤርትራውያን ንመንግስቲ ኤርትራን ህዝቢ ኤርትራን እንታይ ቀንዲ ዘገድሶም ኢሎም እዮም ኣብቲ መልእኽቲ ዘስፍርዎ ልኡላውነትና ቀዳመይ ተገድሰና ምዃና ፈሊጦም ኣለዉ and then they put it there this is very important ከምዚ ንእሽተይ ነገር ወይ ግን ኣፋኺስካ ኣሎ ምሻውን ከምዚ እኮ ፕሮቶኮል ስለ ዝኾነ እኮ ይገለገለ ዝብል ኣሎ ውሃም ዝኾነ ብዙሕ ነገር ዘይፈልጡ ነቲ ነገራት እቲ ነፀባብቕ ኣለና እናበሉ ሳከት ከናኣሱ ዝፍትኑ ሃገራት ዝመርፅኦም ቃላት ዋላ ፕሮቶኮል ተኾነ ኣብቲ ፕሮቶኮል ዝመርፅዎም ቃላት ናይ ብሓቂ ኣገደስቲ እዮም ናይ ብሓቂ ምሳኻ ጽቡቕ ዝምድና ክምስርቱ ዝደልዩ ኮይኖም ነቲ ንስኻ ቀዳምነት ትቦሳቶም ቀዳምነት እዮም ዝብዎ ምክንያቱ ንትፈትዎ ሰብ ወይ ንምሱ ክሰርሕ ትደሊ ዘለኻ ዝያዳ ነቶም ቀዳምነታት ናቱ ከተኽብረሉ ኣለካ ስለዚ ኤርትራ ቀዳምነት ናታ ልኡላውነታ እዩ ከምኡ ድማ መኸተ ናይቲ ህዝቢ ኣኽብሮት ክትብ ኣለካ ኩሉ እቲ ዝወረዶም ፀገም ስኑ ነኺሱ መኪቱ ኣብ ዝበፅሑ ስለዚ ንመኸተ ህዝቢ ኤርትራ ኣድናቆት ምሃብ ከምኡ ድማ ንልኡላውነትና ዝወሃብ ኩሉ ነገር ነክፈረግ ከምዘየለ ኩሉ ዋጋ ከም ዝኽፈል ንዑ እውን ኣድናቆት ምሃብ ኣገዳሲ ነጥቢ ኮይኑ ይስምዓና President Trump further noted that consistent with the sentiment expressed in his letter to President Isaias Afwerki last year and with the new chapter ahead he believes that the time is right to move forward together in pursuit of shared peace and prosperity across the Horn of Africa and the Red Sea. Again, إذا ملقت زيا كنتايز بالزلو بتعمية قداسي مع عمد تبدأ بس ديدوني President Donald Trump نبي إيرترا لك أبتشعوز جلسنا يو محجزتا قبر جيجاتات قريفنا كابجن دحر كلت تعوي ربح حفز حلو نكلت يو هجرات بخبرة
خبابيرا راح عندنا mutual respect mutual interest نخلتيو كرب حبز خل كنسرح كم نخلينا حدش مدرك كنفتر نخلينا نخمو تبقسو كنوسدنا يلوم كم زنبرو أبو تبقسو محجون انتخونه I believe that تجزيه حجيو now is the right time تفكر الجزيه حجيو نقد ميت قصنا نخن كيد السلمة نحبراوي ناي سلامن بالسجنان أبزو باكرنا فيك أنا محاس كم لما أب كبابي كي بحر المحاس بحر خنسرح وانو قيني سمعنا let's do this together زبل ملختي إن نسمع زلنا which is quite really very very interesting and ميرترا أبز حجي كن ريو خلنا دس زبلنا ملخت تطلو كاب أمريكا كم زعينة ملختي كوت كله we are very happy because أبزون بمنستري حبريتاني إيرترا وسياني را من البات قال لهم ساكت بعلم تحفوا ينقل لكم كتطارات رسولة تقولوا we always want to give you yes Minister of Information إيرتراون سكالوت بريزنتات بزسودو بحد حوي سماوت يوم مليرم سلزي كلاتهم بزحات بريزنتات يوم نبيرترا ملختنا معلتنا سنت نسجل زلو نبنت حركة عبيت بريزنتاتنا عالمنا بريزنت فلاديمير بوتين ناي راشا كل زي سعد كمان ما نقص تشارلز سالساي كاب يونايتد كينغدم بريزنت فرانك فولتر شتاينماير كلهم رأيهم أوروبا this tells you everything نجاراتك عير كم زلوا قدام زيهم سبازياتهم كلهم نيرترا يمسكنوا نيرم ويون يصحفوا لنا نيرم يبلكم now I mean check it out ملختنا بريزا نا يوهانا يمتص أنير إيرتراغن كساك اندزي كاب معرابا عالم يمتص أنير كبلا يكلني كمو نقص ناي سويدن كين كارل I don't know بلا سرشد شدي ولا Gustav of Sweden president of Mongolia president ناي من خطبلو ذا the Republic of Zambia okay president ناي أديم تصورم ده so من Democratic Socialist Republic of Sri Lanka King Abdullah of ناي جوردان مالتيو كمون كالوت بحجد متسونا لو زي ليتس زقبر وينيرو كلاتهم زقبروا بحدا كيمم سيدو منيرم سلازي كحقوسكم زبليو مبزحتو بروتوكول يكتب لك تخلي خبط it is very ناي بفلاني دونالد ترامب أبزل لكم President Donald Trump further noted ناي أمريكا بفلوي تبغيرو مبزي أو تيوم مسلو زلوي كينغ سلازي أمريكا مسيرترا كتسرح تدليلو زلا كونتات نانصري يخيدالو إذا نجار زي نيبا حكي كج أبيلوهم زلوا نجارات ألو يوم حيلتات سني لك أسمعكم سياقي تصلوا زغونو بزعبهم أبكميت كنسمع عندنا جن سلايخا أنت يحسبالو أقدم كامفلات كل جزء سبقيو من بعد كل النجارات كتغسلكم كفتني نا UK King Charles أنت يبلالو said that Eritrea's experience in conserving water and protecting its precious natural resources offers a valuable lessons as a community's effort. إذا إيرترا أبعك أماين حمدن كمرمانة أكبابي أبعلاو تجبر زلا بسوء نسوا أبتنا environment سلز قدست نقص تشارلز ناي UK نعوز يادان إيرترا أبنا غوتي بالو. Okay, fine enough. Fair enough. كتيلنا نا جرمن مسير تراس بوزم دناك تحنس بزوج عرض كبر على نريد لنا. أنت بلالو that at a time when the Horn of Africa and the Middle East are passing through a great challenge, Germany desires to work in partnership with Eritrea to ensure peace, stability, and development in the region and beyond. Germany نبي إيرترا بوليس ناتا بزغل تفكت كير تفتن زال هجر مهانا. الزد ما تذكرون تخينكم أبزي بودكاست مس أمانيل بيلا مريم أبز جبر كله نسوا نبتين باسنا جرمن كي يدخلوا جرمن مسير تراك سرت دليا جن تقدران تعسوا أن أمريكا سل دفرهايو. نسوس طلعوا له معالتي جرمن زيادة مسير تراك سرح كم تخل إلو نجير ونيرو تبوظ هون ركب كم زنبرون درو تقدر كل علي كابز بحال جميرو بزح مكساساس قبر زولو إمباسي دما جرمن إمباسينا نرزلنا تبوظ تبقى سويو بريزنت ناي تهاجر ودما تي ناي بروتوكول بريزنتيو نسوس ما زيادة تملقتها ناتهم تري ولهم ناب تكبار صغير يكبر روت رأينا نبل هنا. We are very happy. Congratulations نسبة إيرترا نبلندلي ملس بلتقنا نتينا إيرترا spotlight يوصلوا زلوا they really want to spoil this thing نزلنا مسيا كل ذيك عالم كقبري فتنلو كله تتجاجامي مثلا عتتات أفكارنا أفريقيا زوج وزلوا حبريتات كنرينا هذا دا أبزي حنتك بكم بلتقنا لأن كان انتهي تبل article أو سيلو بزح شير كتكونوا ونسمعكم رغمات اللويهم إثيوبيا إيرتران
ኢትዮጵያ ኤርትራ ሪሌሽንስ ዝብል እቲ ኢንስቲትዩት ኦፍ ፎሬን ኣፌርስ ዝብል ናይቲ ፖሊሲ ሰንተር ናይ ሚኒስትሪ ጉዳያት ወፃኢ ናይ ኢትዮጵያ ሓንቲ ኣርቲክል ኣውፅኢሉ ለንቀነ እዛ ኣርቲክል እዚኣ እንታይ ትብል መሲልኩም ንውሕ ዝበለት እንድያ ግን ሕፅር ዝበለ ሳመሪ ክንበኩም ድሕር ፈቲና ኣብ መንጎ ኤርትራን ኢትዮጵያን ዘሎ ፀገም እዮም ዝብሉ ኣብ መንጎ ኤርትራን ኢትዮጵያን ዘሎ ፀገም abnormality of Eritrean state እቲ ፀገም ኣብ መንጎ ኤርትራን ኢትዮጵያን ዘሎ ብዓብዩ ኣብ ኤርትራ ኖርማል ዘይኮነ ኩነታት ስለ ዘሎ መንግስቲ ኤርትራ ኖርማል ስለ ዘይኮነ እዩ ኤርትራ functions as a highly militarized garrison state characterized by central power under President Isaias, a lack of modern governance institutions and strict global isolation. ኤርትራ ኢትዮጵያን ጽቡቕ ዝምድና ክፈጥራ ዘይከኣላ ብሰንኪቲ ኣብ ኤርትራ ዘሎ ዘይንቡር ኩነታት መንግስቲ ኤርትራ ትክክለኛ ትካላዊ ኣሰራርሓ ዘይብሉ ስልጣን ድማ ኣብ ኢድ ፕሬዚደንት ኢሳያስን ኣብ ውሕዳትን ዝወደቐ ስለ ዝኾነ ትካላዊ ኣሰራርሓ ከምኡ ድማ ስሩዕ ናይ ምሕደራ ኣገባባት ስለ ዘይብላ ኤርትራ ድማ ኩሉ ግዜ ናይ ወታደራዊ ሃገር ኮይኑ ንነፍሱ ከነፅል ዝፍትንን ምስ ካልኦት ሽርክነት ክፍጠር ዘይፍትን ምዃኑ እዮም ዝብሉ ዘለዉ and these people are telling us ስለምንታይ ምስ ግብፂ ሽርክነት ትገብሩ ኣለኹም ስለምንታይ ምስ ስዑድያ ሽርክነት ትገብሩ ኣለኹም ኢሎም ድማ ከእውዩ ዝውዕሉ ኢና ንሰምዕ ዘለና ሓመድ ዳብልዑ ሓመድ ብልዑ ኢኻ ትብሎም እዚኦም ሃገርኩም ከተመሓድሩ ዘይከኣልኩም ካብ ኣዲስ ኣበባ 100 ኪሎ ሜትር መዓልታዊ ሰብ ይመውት ደኩስ መዓት በማይ ዝቁፀር ሰብ ይመውት እዝገሄር ዋኑ ገሊኡ ብጥቤት መውት ገሊኡ ብውግ በዚ ሲዳማ ዝበሃል ለንቀነ ክባልዑ ቀኒዮም ኣሎ ኣብ መንጎ ኦሮሞን ሲዳማን ውግ ተላዒሉ ነይሩ ካልእ ዕጡቕ ጉጅለ ኣብኡ ኣውቶቡሳት ዝኸዳ ዝነበረ ኣቃፂሉ ኣሎ ብመንገዲ ኦሮሚያ ሓደ ፃዕዳ ቱሪስት ቡ ከይድ ከሎ ኣብዚ ከምፅኦ ነቲ ቻነለይ ፀገም ስለዘምፅኣለይ በዚሑ እቲ ገበናት ነው እዚ ናይ ገበናት ቻነል ክኾንካ ይንደልየና ምክንያቱ ዘይውዳእ ፀገማት ስለ ዘሎ ናይቲ ሃገር ኣድዩ ትቁፀሩ ኢልና ገዲፍና ኢና ከይሓፈሩ ድማ ብዛዕባ ኤርትራ ይዛረቡ ኣለዉ መጀመርያ ኤርትራ እንታይ ዓይነት መንግስቲ ኣለዋ ንኤርትራውያን ዝምልከት ጉዳይ እዩ ኣይኮነን ንስኻትኩም ካብቲ ኳቦን ልመናን ወፂኹም ዘይትፈልጡ ብዛዕባኹም ዘሎ ዛንታ ምዕራባዊ ዓለም ድማ ናይ ልመናን ናይ ጥሜትን ናይ ሽግርን ጥራይ ዝኾነ ንስኻትኩም ትብድዕሉ ነገር ክህሉ ይክእልን እዩ ኤርትራ ብኸመይ ነብሳ ተመሓድር ንኤርትራ ከም ዘላቶ ኣሜሪካ ምስ ኤርትራ ክንሰርሕ ኢና ይብሉ ዲሞክራሲ ዶ ሂማን ራይትስ ዶ ክገብር ኢላ ከም ኣሜሪካ ንዚ ኩሉ ዓቕማ ኣብ ልዕሊ ኤርትራ ኩሉ ዓይነት ፈቲና ኣይሰለጠን ገዲፍና ኣለና ሕጂ ምስ ኤርትራ ከም ዘላቶ ምስ ኤርትራ ክንሰርሕ ኢና እዮም ዝብሉ ዘሎ who are you ንስኻትኩም ብዛዕባ ምሕደራ ናይ ኤርትራውያን ክትዛረቡ ትኽእሉ ድሓሪ ኤርትራ ዲፕሎማሲ ስለትኽእል ዘይኮነትን ጎሊት እያትኩም ዘላ እዚ ኩሉ ፀገም ይዘብለኩም ዘሎ ኤርትራ ምስ ግብፂ ትገብሮ ዘላ ኢልኩም ኣብዚ ትእውይዎ ዘለኹም ኤርትራ ምስ ግብፂ ትገብሮ ዘላ ዝምድና እኮ ልኡላውነት ዓቂባ ግብፂ ኣብ ኣስመራ ኮይና እኮ መግለፂ ነቲ ውዕል ክትፍፅም ከላ እኮ ልኡላውነትን ግዛታዊ ሓድነትን ናይ ኤርትራ ይኹን ኣብዚ ከባቢ ዘለዎ ሃገራት ክኽበር ኣለዎ ንሕና ድማ ኩሉ ነገር ክንገብር ኢና ስሉሳዊ ኪዳን ምስ ኤርትራን ሶማልያን ግብፅን ክግበር ከሎ እውን ናይ ሓደ ሃገር ልኡላውነትን ግዛታዊ ሓድነትን ተተንኪፉ ናይ ካልእ ሃገር ከም ዝተንከፈ እዩ ስለዚ ንዑ ንምውሓስ ኢልና ክብሉ ከለዉ ሲ ኣበይ ነርኩም ንስኹም ለካስ ናይ ዓለም ቋንቋ ይርዳእኩም ልክዕ ከምቲ እንግሊሽ ዘይርዳእኩም ብእንግሊሽ ክትዛረቡ ትሽገሩ ናይ ዓለም ቋንቋ ኢንተርናሽናል ሎ ዝርዳእኩም ኣይመስለንን ስለዚ ከምዚ ኢልኩም ኢኹም ክትሰግርዎ ዘለኩም ከም ትሪእዎም ዘለዎም ክሳዕ ክንደይ ረሳሕ ቋንቋ ይጥቀሙ ኣለዉ ብዙሕ ሚድያታት ናቶም ንኤርትራ ኢፌክቲቭሊ ኣብ ምድኻም ኣብ ምፅራፍ ብዙሕ ነገር እዮም ዝገብሩ ዘለዉ ንሳቶም ጥራይ ግን ኣይኮኑን ብልፅግና መጀመርያ ኣይኮነን ኤርትራ ኢንሴኪሪቲ ከምኡ ድማ ኤርትራ ኩሉ ግዜ መንግስቲ ኤርትራ ህላወ ናቱ ንኢትዮጵያ ብምድኻም ጥራይ ክኸውን ዝኽእልን ኢትዮጵያ እንተሓይላ ነቲ ልኡላውነት ናቱ ክትበልዖ ትኽእል ኮይኑ ስለ ዝስምዖ ኣብ ጭንቀት ዝነብር መንግስቲ ይብሉ ኣበይ ክትረኽብዎም ሕማቕ ነገር ከም ትሓስቡ ንፈልጥ ኢና ግን ክንደዋቕማ ከም ዘይብልኩም ከዓ ይፈልጥ እዩ ካልኦት ተጎራቢቶም ምሳኹም ስለ ዝመፁ ይፀገም fluid separation governance ከምኡ ድማ ግሪቫንስ ኤርትራ ካብ ኢትዮጵያ ዝወፀትሉ ሬፈረንደም እውን ኢትዮጵያውያን ኣይተቐበልናዮም ይብሉ መን ምስ ቆፀረኩም ንዓኹም ዝምልከት ጉዳይ ነይሩ ድዩ so current manifestation of hostility the ኢሳያስ ዶክትሪን ኢሳያስ ናይ መንግስቲ ኢሳያስ ወይ ከዓ ፕሬዚደንት ኢሳያስ ወይ ሃገር ኤርትራ ኣብ ትሕቲ ኢሳያስ እንድሕሪ ሰላም ክትረክብ ኮይና ኢትዮጵያ ኩሉ ግዜ ኣብ ሽግር ክትነብር ኣለዋ ዝብል ፖሊሲ ዘለዎ ይብሉ ብሰንኪ ሕማቆምን ድኻምነቶምን ዝገብርዎ ዘለዉ ናብ ኤርትራ ምስጋር ዲስታቢላይዚንግ ኣሊያንስ ከምኡ ድማ ኩሉ ግዜ ትገብሮ ሽርክነታት ነተን ጎረባብቲ ሃገራት ንምድኻም ዝግበር ዘሎ ንካልኦት ሃገራት ሕጂ ድማ ፅምዶ ከም ሓደ ዓብይ መዛረባ ርእስቲ ብመንግስቲ ደረጃ እዮም ክዛረብሉ ጀሚሮም ዘለዉ I'm going to show you
proposed pillars for peaceful coexistence, normalization of Eritrean state. እቲ ዝሕዝን ክፋል ነታ ሳልሰይቲ ከምስኣልኩም ደልየ ኣብ መንጎ ነዚ ዘሎ ፀገም ክፍታሕ እንድሕር ኮይኑ ኣብ መንጎ ኤርትራን ኢትዮጵያን ዘሎ ፀገም ክፍታሕ እንድሕር ኮይኑ ሲ ኣብ ኤርትራ ዘሎ መንግስቲ ኣካይዱ ክቕይር ኣለዎ ይብሉ ኣለዉ ኣታዚያቶም ሲ ድሓን ብዝኾነ ይከን ዊሽ ድሌትኩም ክትብሉ ትኽእሉ ኢኹም ጉዳይ ናይ ኤርትራ እንታይ ዓይነት ሃገር እያ ንኤርትራውያን ዝምልከት እዩ ተኺልኩም ነፍስኹም ኣመሓድሩ ብያታ መልሲ ነፍስኹም ኣመሓድሩ ግን እዛ ኣርቲክል እጅ በይንኹም ተሪኢኹማ ንኣብነት ኣብዚ provisional settlement security cooperation and non-interference frameworks mechanisms for broader حسابات دغربو maritime and logistics cooperation specifically regarding Ethiopia's utilization of the port of حسابات دغربو زلوي اذا زربا زيا بين يكونت مجمرياتي اول حبريتا بمتقام ازي foreign affairs بحالنا ኢትዮጵያ بإمارات زمول مخانو نغيرمنا نيروميا so ازي Ethiopia relations because Ethiopia foreign affairs بحال ኢንስቲትዩት ናይ ፎሬን ኣፌርስ ዝብል ብኢማራት ዝድጎሚ የሎም ነይሮም ኢማራት ንባዕላ ኣርቲክል ኣውፅያ ነይራ ሓደ ካብቲ ኣብዚ ስራሕናትና ኩሉ ግዜ ነብስኻ ምንኣድ ልሙድ ኣይኮነን ግን ክንሕብረኩም ድማ ፅቡቅ እዩ we are really digging everything ሓበሬታ ክንረኽቦ ንኽእል ስለዚ UAE think tank ሓደ ኣርቲክል ኣውፅዩ ነይሩ ብዛዕባ መበል 35 መዓልቲ ናፅነትና ዝምልከት ኣሜሪካ ምስ ኤርትራ ክትገብሮ ትፍትን ዘላ እንታይ እዮም ዝብሉ ወላ እኳ ፅቡቅ ተበግሶ እንትኾነ ክዕወት ኣይኮነን እዩ ዝብል ስለምንታይ ይብሉ መስለኩም occasion on the 35th independence anniversary of Eritrea okay ብላሎ key recipients ቀፂሎም እንታይ ይብሉ United States Donald Trump ማለት እዩ the message suggests ኣብዚ ሓዊሶም ኣለዉ it's not that there was this article let me find Okay. رخيبي الله أتيسي لك فعلنا ترخيبي الله كم تروى هذا لهم the main takeaways article بإمارات what is نبرة wake up بنا UAE policy center what is نبرة US Eritrean rapprochement signs and prospects the US stance toward Eritrea is gradually changing from a strategy of isolation to sanctions to a more cautious approach أمريكا ناب إيرترا زلوات أمامتنا غيرت يا تخيزلا كاب تنصلون جرا ناب تنقذ زبالة صبغ زمدناتات نمقبار زقبر زلوي Washington seeks to leverage Eritrea's position نتناي after جبهر زلوا كتكمل فتنا له إيرترا ما بوجنا نتيم أمريكا زلوا كنتات كتكملوا تفتنا لا counting on أمريكا زيادة نتزلوا كنتات نايك بحري تتقيمة سيرترا زلوا زمدنا كتتعراري يا تفتن زلا and strengthen its capacity to navigate Ethiopian and regional pressures. Nevertheless, the involvement in relation between Washington and Asmara remains constrained by several factors, including the delicate lack of trust. In times of Luzalo, Clitium Quantitami, Rabhakam Zolo, Mirin Tolo, Subog Zimdanan Khayf Targan, among Gomzolo, Abizbala, Zaymat Imaman, and Fat Fatar Khaliu, بتحدي نيرترا authoritarian regime حفروني كمان بعلم authoritarian نقصنا هاللومسي زعب خالك زارب غمان يويكو حفرة زي بالله جريخة بنقص كويس ما حضر ديمقراطية لو كم ديمقراطية قينوا يوم أكتر قبرز فتك نقص هوا هجر سن خالك حميك بوني أبي السودان ديمقراطية كله يمزولو هو زي محفار anyway جنزبت لك خليك زي هم دون ترامن كمامي and then the authoritarian nature of the Eritrean government and the complex geopolitical landscape on the region. It's likely that the interaction between the two parties will remain restricted. ስለዚህ ትዝግበር ዘሎ ፈተና ብዙሕ ውፅኢት ከምፅ ዘይክል ክኸውን ይኽእል እዩ ዝብል ዘረባይና ንሰምዕ ዘለና and it is it's really ከም ትሪእዎ ዘለኹም ክንምንታይ ነቲ ኩነታት ክፅይቑ ይፍትኑ ከም ዘለውን ብዙሕ ነገራት ይፅሓፍ ከም ዘሎን ኢና ንርኢ ዘለና እቶም ካልኦት ምሳቶም ብቐረባ ለጊቦም ዝኸዱ ዘለዉ ሓይልታት እውን ተመሳሳሊ ርእይቶ ክቡ ኢና ንሰምዕ ዘለና ተመሳሳሊ ርእይቶ that is also an indication ነቲ ኩነታት ንኽንርዳእ ክሕግዘና ዝኽእል እዩ ሓደ ካባቶም እዚ ብተደጋጋሚ እንሰምዖ ዘለና ካባቶም ዝብገስ እዩ which is what was that this guy بقدمه يوم نمسلكم نيره its independence from Ethiopia in the early 1990s. It's been called the North Korea of Africa. Whether that's a justified analogy or not, I don't know, but it's an extremely close country, and it's clear that the quest for independence has not really paid off in terms of opportunities for everyday people. They have indefinite conscription and so on. If the US drops the sanctions, does it potentially have a reputational impact
on the US if the situation does not change within Eritrea? Or does the Trump administration see human rights and sort of the internal challenges in the country as a completely جكلت يوم كنت متوهم كلهم سي عيات يوم دمسلوهم مش انتهي بلا لسكي أمريكا مسير ترى ركب مقبرة كم تابير ترى هيمان رايت سيلو قال ملسي أمريكا سي قرب أبتناتا زلوا صبوق سئلي ويزنا قباريت صبوقن نعملاق زلوت هالأخو قالتات يدبل دلوت تزرباناتنا وزتنبيه دود أمريكا مسير سعودية كو ديل تقبر الله سعودية كو رايت ناو نزك لكنه إثيوبيا وين سدتنياتات نحلفت نحنقات نكحنقو فريدا الله. What are you talking about? What human rights? أبير ترى تأجمي لنا ما أسرتوا هنا قالنا بلي لنا. But who doesn't have that? أبغى تنامو كمين عينات قبل لتهم نقبل شبرايلكم زسكعك سقيات فتش مزنا بركون ده يكونكم. And still تدقفون زلهم هجرات ما بمولن هجرات عرب ده يكونن. فيديو كاميرا سيلكم نسبات يلكم سيلوس يوم تبعي لهم زر زلوا بيكيد يكون أب إمارات ده يكونن. These people are delusional beyond words. They مالتيو hypocrites actually. أبكالك كونكول أمريكان كالوز جبرون مرحبا. أبا بيرترا كونكول لقد they always have this double standard نيرترا خلق زي بالو تاخدك أسولو تخل من قدم مفتار مالتي. Anyway, it's part of the agenda, but the resisting لنكن زبال زلو. كان زولهم بتفنان وشتاو جيت إثيوبيا مستعب سودان زولو جناي محواس جاسل زلوا كرنا أفريقيا أنا بسف حزبا وجي من رحلو زبل سلطانة زني وعرب استبعالة مع كان زين زرق حتولا 4 جنبات بركز بلا درونات أبا وانا كتما سودان كارتوم نزل كبهجرة ومعروفون فرتن حيل وتحضر وتكالات دبيبان سراو سودان متكعت زنفرتين إثيوبيا حبرات عربي إمريتسن حتى تجارو يقولون بركلتين هجرات نتمتكعت زفتهم مخان زنس أبو خونان كلها نتيجة بميزة كده تشن إسران سلسن جميرو مس سراو سودان كواجات سن حيل تات كل طفل دقف RSF سبحان الله تعود جل كم تدقف عجنين الجرالو إذا كسيبنا سأكل كرجاجة زي كالوقا سراو سودان نام بسادرو كابي إثيوبيا خصوصا كلو أديس أبابا بوجنا نسراو سودان أبغى قولون نزن كساوس وصلات حيل تات يدقف على كتب الكسيسة أبي international crisis group كيلا كرنا أفريقيا زغنا ألان بوسويل نجازيتا زني وعرب كزارب كلو سودان إثيوبيا نتلمر نايوسن حلفو كلنا وجي زلون كلتين مش تاوجي تتجات منالو لأن حد هذا ما ببوجنا تقاوم تعطوات يدقف على نوعيلو كما وزيت ما كلتين وجنات تخبي ومنها تحت تغطي كم زلون كوني سمع معلوك بلون وسيخ قال يتولو أبا منقول كلتين وجنات وطري أبا زبرت على زلوان إثيوبيا بوجن تجري داق ما يوجنا مجمار تقولو ينسل على الوالو أتي أبا كارتوم نايدرون متقعتي كده من فتسام حدا معلتي حزبان حرنا تجري حوحات نتعرف توزلو زياو بريزيدنت تجري بمعلاو داق ما يقود تصير كل التجري شبي تختبل جازيتا زني وعرب سبتي بالا أتي من قصة زي نتي كابا حدار كل تشحن إسران كسب كل تشحن إسران كل تن نخلت عامز غط صلوا جذب كعنا يسلام سمع ناي مشار حدا قال له وزبلت السبساب تنتن كم زحبروا أبتجري زل على حدش جيتشت إنما حبر سبات السودان مثل سراوي السودان زوجنوا وتواجعتن كتقاليد يخلي كبل جالس عملوا أتم تنتن توسيقهم كم قبل ملصد ما إثيوبيا حيتات كنت في دقف RSF أبا السودان تقرب زل دقف كتتعزاز فوت خلي قبلوا زلوا مقمة جالسهم أبا يونيفرسيتي ماريلاند تحقق جاز بروفيسورن كلا كارنا أفريكان زغنا مايكل ولدماريام أتي أبا منقو فيدرال مانجستن حد غفال حوحات نزلوا مسحاب أبتزوباك أبزلوا مفنج على تتعزو تبرعيو أزينا بقونتنا مسفحفحن بقطتا نبا سودان نايم الحقون حدا قال له كبل دما نزنيو عرب جالسو أبا ملوتنا سودان وشتاوق سراوي السودان مسلم كلا تعبت صلاة إثيوبيا زغم تواقعات حوحات نيرتران زلوا ركب عمي قوة كم زلوا إزت نتاني ملافت تواقعات حوحات أبوان تقدم أيوق تجري نبا مبرع سودان تعاقبهم نيرهم قال يوم حجم سراوي السودان كوينم يواقعوا له نقال يوم دما تزي تسلفهم نبي إثيوبيا كم زت الرزو يفرع حجي إزت سمعوا زلهم حركاتي أب كبابينا بزينة كنتاتنا كبابينا كسع كندي كاير كم زلوا زريو قنو نايزن ريو زلنا زياتري وازلهم إذا درون زياتري وازلهم انتاي زبل حبريتاينا عم بيبنا زلنا حنت درونيا كاب Sudanese armed forces SAF مالتيو have shut down a hostile drone near Damazin حنتي نوقت متصل نبرت وين حدا جنيا درون كاب أب كباب الدمازين كابيت متصنيرة كاب قربيت هجرت متص كم زنبرت حريمو كم زودغة and it entered Sudanese airspace أبناء السودان airspace هتيا خمسة نبرت from the direction of Ethiopia كاب دوبنا إثيوبيا ناب السودان قصة تسجر كم زنبرت this is a second drone originating زون مبل كالاي درون ويون مبل كالاي يبلو اللومبر سودانويان أبتقدامي زحلفيناي ايربورت استقبر متقاتي قدميو كلتا سلسة جزي كمور يوم كم زنبوريز قلت جن حجون انتقوني إذا قدايزي زهر موازلو كميلا كابي كم زمتسة يخصلو ولو كا أمريكان إثيوبيا
كموني إمارات متنقطع هيبنا فلان إثيوبيا أبت كباب تقبرو زلا كتقارصو متنقطع توهيبوان تنوري بزح وتسيد كم زي الرئيس زلون Sudan's army is showing restraint سراويتنا السودان دما تنقاقي وسط كم زلون ولا قا قبل ملس كم زخل تنبرجن تنقاقي يمرز كم زلون although under these circumstances it would be normally have the right to respond to Ethiopia أكم زكونتات درون كاب كلا هجر متسيزت كأكانتلو قبل ملس نايم هاب مثل كلهم كم زغل جن كاب قبل ملس مهابي تنقاقو خم زلون كم تري وزلون تدرون بسماي كلو كم زهرم وايم زنوكر زلون أنت بفيديو ملك دما أريوم يعطاني درون كتفضل كلا زر ملكتين نرزلنا زدما مغطلتا نايتي ندع مسارع زقبر زلو دقوماتاتن حاجزن تراي زي كوني مغطلتا نايتي نريو زلنا متتتاواب كويناتنا السودان ون زقول لي حكوناتاتنا نرزلنا بزملك كرو خلو دما اتكبابي نامنتاي درجة خيط كم زغلنا نرزلنا ساتوم نبي إرتراقصهم زحسبوا أجنداتات تسبب لهم بتحدة أبكرنا أفريقيا زقبر زلو شركنت تقامي فترة نالو زبل زربا ኤርትራ ምስ ግብፂ ትገብሮ ዘላ ፀገማት ሽግር ይፈጥረና ኣሎ ግብፂ ብሱዳን ጌራ ትመፀና ኣላ ግብፂ ብኢትዮጵያ ጌራ ብኤርትራ ጌራ ትመፀና ኣላ ግብፂ ብሶማል ጌራ ትመፀና ኣላ ዝብል ዘረባን ክስን ንሰምዕ ኣለና ብግምጣሉ ልውላውነት ናይ ሃገራት ኣብ ምፍራስ ከምኡ ድማ ዓለም ለኻዊ ሕጊ ጥሒስካ ንልውላውነት ናይ ሃገር ዝደፍር ዘሎ ሓይሊ ምሕጋዝ ብልፅግና ኩሉ ዝከኣሎ ይገብር ከም ዘሎ ኢና ንርኢ ዘለና very very sad but it's still እዚ እቲ ከባቢና ዘሎ ዝገብሮ ዘሎ አካይዳ ዝያዳ ነመን ካስብ ምዃኑ ኢትዮጵያውያን ድሮ ክርዶም ጀሚሩ ኣሎ ያለውን ለመናገር በእውነቱ ከሆነ የኢትዮጵያም አያያዝ ለግብፅ አመቺ ሆኖ ተገኝቷል ባይነኝ እኔ በተለይ የሶማሊላንድ እውቅና ለመስጠት መሄዳችን ይሄ ዶሚኖ ኢፌክት የሚሉት አለ አንድ ከጀመርከው በኋላ እየተናደ የሚሄደው ወደዛ በእውነቱ ከሆነ የኢትዮጵያም አያያዝ ለግብፅ አመቺ ሆኖ ተገኝቷል ባይነኝ እኔ በተለይ የሶማሊላንድ እውቅና ለመስጠት መሄዳችን ይሄ ዶሚኖ ኢፌክት የሚሉት አለ አንድ ከጀመርከው በኋላ እየተናደ የሚሄደው ወደዛ የሄድነው ሶማሊላንድ የሄድንበት ግብታዊ አካሄድ ሶማሊላንድ እውቅና ለመስጠት ያ ሜሞራንደም ኦፍ አንደርስታንዲንግ ምንም የትም ቦታ ያላደረሰን እስካሁን ድረስ ብዙ ጊዜ ሰርተንበታል እሱን ከዛ ጊዜ ጀምሮ ነው በግልጽ ዱላ ለግብፅ በዱላ ያቀበልነው ከሶማሌ ጋር ከኤርትራ ጋር እዚህ ሱዳን ላይ ከሚታዩት ድሮም ትታናለች ማለት አይደለም It's very true at least እንተ ወሓደቶም ቅርብ ርእሲ ዘለዎም ነተሓከውን ክርድኦም ጀሚሩ ኣሎ እንታይ ዝብል ዘሎ ኣብዚ ተሪኹሞ ጉዳይ ናይ ሶማሊላንድ ኢልና ዝኸድናዮ ንሶማሊላንድ ኣፍልጦ ክነቢና ኢሉ ኣብይ ኣሕመድ ብዕንደራ ዝኣተዎ ኣብቲ ገባሕር ረኺብና ኢና ንኣምላኽ ድማ ተመስገን ንበሎ ናበለ ዝጀምሮ ዘረባ ኣብ 2023 ማለት እዩ ሓደ ካብቲ ዝዓበየ ጌጋ ዝፈፀምናዮ ይብላ ኣሎ ምክንያቱ ንግብፂ በዓልና ኢና በትራ ቀቢልና መንገዲ ፀሪግና ኣላ ምስ ኩሎም ሃገራት ልውላውነትን ዘገድሰን ልውላውነትን ክብሪ ዝባ ምስ ግብፂ ሽርክነት ንክገብራ ገዲና ናብ ኖርማል ግዜ ምስ ግብፂ ሽርክነት ክገብራ ብዙሕ ከይግደሳ ኸልአን ሕጂ ግን ግብፂ ነተን ሃገራት ንልውላውነትን ብፍጹም ዘይደፍር መንገዲ ብፍጹም ድማ ንልውላውነትን ክትንቅፍ ኣይትኽእልን እያ ምክንያቱ እዚ ዕድል ረኺባቶ ዘላ ንባዕሉ ስለምንታይ እዩ ካልእ ሓይሊ ኣብ ጎረቤት ኮይኑ ንልውላውነትን ክደፍር ዝፈተነ ዝፍክር ሓይሊ ስለ ዘሎ እዩ ስለዚ ንሳቶም ተመሳሳሊ ሎጂክ ተመፂኦም ዜሮ እዮም ክኸዱ ስለዚ ኤርትራ ምስ ግብፂ ዝምድና ትገብር ዘላ እውን እኮ ብጎረቤት ንልውላውነታ ክደፍር ዝፍክር ሓይሊ ስለ ዘሎ ግብፂ ብፍጹም ካብቲ ንልውላውነት ናይ ኤርትራ ብዝለዓለ ደረጃ ከተኽብሮ ኣለዋ ኣብ ሶማልያ እውን ግብፂ ክትኣቶ ኣይመኻለትን እዚ ሕጂ ተፈጢሩ ዘሎ ብሰንኪ ዕሽነትናን ድንቁርናናን ዝገብሮ ዘለና ኢና ዶሚኖ ኢፌክት ድማ ፈጢሩ ሓደ ነቲ ሓደ እናደፍአ ድማ እዚ ሕጂ በፂሕናዮ ዘለና ሽግር ወሪድና ኣሎ እዩ ዝብል ዘሎ ስ ሂዛ ተዋሓደ ነቲ ኩነታት ክርድኦ ዝኸኣለ እዩ ኢትስ ቨሪ ቨሪ ኢምፖርታንት ኩሉ ንገብሮ ዘለና ድማ ኣንፃር ረብሓና ንዓና ብዝጎድእ መንገዲ እዩ ዝቕፅል ዘሎ ካብዚ ኩሉ ንገብሮ ዘለና እንታይ ረቢሕና እንተበልካኒ ዋላ ሓንቲ ክብለካ እየ ዝኽእል ዝመፀና ክሳራን ፀገምን ግን መወዳእታ የብሉን እዩ ዝብል ዘሎ so shift from historical prevention diplomacy under previous administrations ኢህአደግ ማለት እዩ ንኣብነት ይብላሎ ወይ ካመለ ዜናዊ ኢትዮጵያ managed its geopolitical vulnerabilities by treating Somaliland as a de facto state without offering formal diplomatic recognition. This deliberate ambiguity allowed Ethiopia to enjoy deep economic and security ties with Somaliland while keeping a strong legally tribal law
ቅድሚኡ ዝነበሩ ለባማት መራሕቲ ከም መለስ እዩ ዝብል ዘሎ ብጉዳይ ሶማልያ እንታይ ይፃወት ነይሩ ምስ ሶማሊላንድ ፅቡቅ ዝምድና እዩ ነይሩ ኢሉ ግን ኣፍልጦ ክበክም የብሎም ነይሩ ብዘይ ኣፍልጦ ከም ሓንቲ ስተይት ናይ ሶማልያ ክነሳ ገይሩ ናርኣየ ግን ምስም ዕምቆት ዘለዎ ሽርክነት ምሳ ክፈጥር ፍትን ነይሩ ምስቲ ፈደራል መንግስቲ ድማ ፅቡቅ ዝምድና ነይርዎ ስለዚ ነቲ ናይ ሱዳን ኣብ ሶማልያ ኣብ ጉዳይ ናይ ሶማልያ ድማ ብዙሕ ዘይተኣደነ ሓገዛት ይረክብ ነይሩ ቀንዲ ተወካሊ ድማ ኮይኑ ነይሩ ዝበዝሐ ዩኤን እናበለ ዝሰድድን ዩኒላተራል ከምኡ ድማ ባይላተራል ርክብ ገይሩ ድማ ንሶማልያ ክከላኸል እናበለ ብዙሕ ገንዘብ ዝጋሕፅ ዝነበረ እዩ ብልፅግና ነዚ ኣካይዳ ስለ ዘይርዶ ብልሕናይ መለስ ድማ ስለ ዘይብሉ ንሶማሊላንድ ኣፍልጦ ወሲደ ሓይሊ ባሕሪ ክገብር እየ ሓይሊ ባሕሪ እንተገይረ ኢትዮጵያውያን ከም ንጉስ ሃይለ ስላሴ ክርዩን እዮም ኢሉ ስለዝሓሰበ ናብ ሶማሊላንድ ዝገበሮ ምስ ሶማልያ ባኢስዎ እዩ ምስ ሶማልያ ምስ ተባእሰ ነቲ ምስ ሶማልያ ዝተባእሰ ንክዕርድ ድማ እንታይ ይገብር ኣሎ ኢሎም ምስ ሶማልያ ተባኢሱ ነቲ ምስ ሶማልያ ዘሎ ኩነታት ክዕርድ ድማ ነቲ ንሶማሊላንድ ገዲፉ ምስ ሓሰን ሼክ ወሽለኽለ ክብል ኣሎ እቶም ሶማሊላንድ ኸ እዚ ጠላም እዚ ከዳዕ እዛ ፈራስ ሃገር ዘላትካ ክብልዎ ጀሚሮም ምክንያቱ ሓንሳብ ናብ ሶማሊላንድ ክኸይድ ይፍትን ሶማልያውያን ክፀርፍዎ ቅድሚዩ ሽዑ ምስ ሓሰን ሼክ ናይ ሶማልያ ይጅምር እቶም ሶማሊላንድ ክፀርፍዎ ኣብ መንጎኦም ዝፃወቶ ዘሎ ኩሉ እቲ ኣካይዳ ናቱ ንኺሱ ንሶማሊላንድ ኣፍልጦ እንተዘብን እኮ ገለ ነገር ምኾነ ነይሩ ኢሉ ኣይ ኣብቲ ኸይዱ ገለ ገይሩ ኣይ ተሪፉ ገለ ገይሩ ብኩሉ መንገዲ ዕድመ ስልጣኑ በዓሉ ዝሕፅር ዘሎ በዓሉ ሽግር ዝፈጥር ዘሎ መራሒ ኮይኑ ላብቲ ዞባ ይብልሎ ብግምጣሉ ነቲ ስንፍና ናቱ ግብፂ ፉሊ ካፒታላይዝ ገይራ ኣብ ኩሉ መድረክ ረባሺ ናይቲ ዞባ ምዃኑ ብምፍላጥ ብኩሉ መንገዲ ሓደጋ ክትወጥቀሉ ትውዕል ኣላ ይብልሎ ኤርትራ ድማ ነዚ ኩሉ እምቢባ ምስ ብዙሓት ሃገራት ዝነበራ ፀገም ንክትፈትሕን ኣብቲ ከባቢ ድማ ኣዝዩ ኣገዳሲ ተራ ትፃወት ሃገር ምዃና ባዕላ እናፍለጠት ትኸይድ ኣላ ምክንያቱ እንተወሓደ እቲ ብቀደም ደሓን ዝኾነ ዓቕሚ ኣለዎ ተባሂሉ ዝመን ዝነበረ ኢትዮጵያ ብዲፕሎማሲ ነቲ ዝነበሮ ክዕቀብ ብዘይምኻሉ استراتيجي ناتو فشل سلازغونه نيرترا زلع على صبللتነት نكلوا بعلو اف دغ يفطر الله خمزلون ايرترا دما وحل بالحزل لو مرحنا سلازلوا نتستفتر بكو كل جينا خي غاطمت سرحل نيرا از حجي تراي زلو دخمت دما اجين زازربا زياك زاربا خلو كاب نوي حوان سخطتل كويس نغركم زلو ابي احمد زقل فخرانا ايرترا قبل ايرترا خبر كله انتي زغبر نيرو علم لخاو حق زي قدسو سب مخانو كفلتيو انجلنا يزر نيرو يفكر كله ኤርትራ ትፍክር አይነበረትን ለባም መርሕነት ከም ዘለዋ ሕግና ዓለም ከም ትጥምትን ኣብ ስምዒታት እያ ነቲ ጫውጫውታ ረስን ዘይትውስኸሉ ሃገር ምዃና ብስለት ከም ዘለዎ እቶም ፀላእትና ኤርትራ እቶም ዲፕሎማሲ ዝርድኦም ንኤርትራ ብከምዚኦም ዝርእዋ ምስቲ ዝመፆም ዘሎ ስጋት ኣብ ረስኒ ኣብ ትዕቢታት እዮም ኣብ ፈኸራ ክኣቱ ዘይክሉ እንታይ ዳ ኖ ናይ ጥርሑ ገረዊና ስለ ዝኾነ ብዛዕባ ንፍርህ የብልና ተፀረፈና ንኣብነት ፕሬዚደንት ኢሳያስ ከም ሕሱም እዮም ፀርፍዎ ዘለው بحجراو تلفزيون أفسم عيتاتيو ملسوا لهم قال قبل مخالة نو زعرف صريفين يتعرف ignore them شلل بلوا أبناتهم معدي عين عدمن أبتناتهم حشوية دم عين ساتف بمبال سرعة رايك سرح مريض أمين أبزن زحلفة 3 عامات نزي نمرحنتنا يرترا نفاريد زي بلو بدقوما زغيد لماني كم زدو فرح كم زدو ديت بهلا عينات صرفية لما بحجراو تلفزيون ببوليتيكنيات يدبلكم كلاتهم نعتبرها زي بالويل لومي who is having the last laugh بلو مودة تدسحق زل من إيرترا نتكونتات بوح للمنقد كيداتو من البعض من بريزنت سياسة الرجال زوج أخاه وقت كنت بصحة غني بسلاتي زي سلامتاي بس عارف صغير نجار يلا سبسلة عرفها كاسي قبل عليه خاص غير نجار يلا عارفي حسيري عمره أبكوننا زي اللي عرفت تقينه حتصير عمره خاص راح كات رايس راح بزيادة راينا راح كات رايس سب تعرفني هجر تعرفني بتلفزيون تعرفوني الكا وعزو خاخد كجير يا بالكان أنت صوت زربان هذا لا بيرترا شعبي أخذ كده مزت كمال درفونا الله علتي أخلابات ينبحو تجمل جن وعزو يقص التبل that there is I think تجربات هذا بيرترا زلوا في الليل شعبي أزت كمالو ساكت على ديكونسي نوع عمتها ستقوموليو just تارجاناتهم يكنوا لنا خلينا أكايدا جوبي قبل قلوا they really have عجزناتهم كم نايجوبي كسيل زخيدي بفل لا عبزنا يتصابون كيناتن قالن خون كله أمي عبالك واتقاسيل كم خاد زحيفتون يعني جن عبزنا نوسي كلامله نيبا حقي زواج أكاتنا تما كايدا يس نجزيو زحسيو خازلوك مثل كاي غلي مغنياتو كم ترى سبات هنا
ፕሬዚደንት ኢሳያስ ዝፈልጦ ሓበሬታ ይንፈልጥና ስለዚ በቲ ንሕና ንሪኦ ዘለና ክንርኢ ከለና እታ ኤርትራ ፀገም ዝመፀ ዘሎ ኮይኑ ክስምዓና ኖርማል ነገር እዩ ኢትስ ናቹራል ሰባት ናቹራሊ ሪኣክት ይገብሩ እዮም ከምኡ እቲ መርሕነት ግን ንሱ ዝርዮ ነገራት ኣሎ እቲ ንሱ ዝርዮ ድማ ኩሉ ይነግረካን እዩ ስለዚ ዳትስ ዋይ ነቲ ናቶም ሓበሬታ እንተዘይብልካ ኣብዚ ንሕና ንብሎ ዝነበርና መደምደምታ ክትበፅሕ ነበር እዩ ቀፂልካ ድማ ከምዚ ሕጂ ንሪኦ ዘለና ነቲ ኩነታት ብውሕልነት ሰጊሮሞ እቲ ንዖም ክፍክር ዝወዓለሎሚ ክልምንን ክመፃደቕን ክውዕል ከሎ ሳቶም ግን ትርር ኢሎም መንገዶም ይቕፅሉ ኣለዉ ለንቀነ ድማ ኣብ ፅምዶ ሓድሽ ክሲ ጀሚሮም ኣለዉ እዚ ወዲህ ጽምዶ የምትባል ነገር የተጀመረችበት ሂደት እንዳለ በአንዱ በሌላ መንገድ እንሰማለን። ምን ያህል ተግባራዊ ትደረጋለች አትደረግም የሚለው ነገር እንዳለ ሆኖ በአንጻሩ ግን ከተለያየ አካባቢዎች የተውጣጡ ተስማምቶ መስማማት የማይችሉ የቡድኖች ጽምዶ ፈጥረናል የሚል ሀሳብ እያነሱ እንቅስቃሴ እንደሚያደርጉ ይብራራል እና እንደው እቺ ጽምዶ ብለን የምንላት ነገር ምንድን ናት የሚለው ነገር እስኪ እንደመነሻ ነው። አመሰግናለሁ። እንግዲህ እኛም እንደናንተው አይተነዋል፣ ግን ወደ ውስጥ ገባው በደንብ አነሳዋለሁ። ጽምዶ የምትባል ሀሳብ ከጅምሯ የተቀደመች ሀሳብ ናት። የተቀደመች ሀሳብ ናት ማለት ጅምሯም መነሻውም መድረሻውም ይታወቃል። እሱ ብቻ ሳይሆን አባቷ ማን ነው አያቷ ማን ነው በደንብ የሚታወቅ ሀሳብ ነው። እንደ ሀሳብ ሉዓላዊነትም ደግሞ ጸረ ሉዓላዊነት ሀሳብ ናት። መሰብ ክትፀርፍ ኣይትኽእልን ዲኻ ግን ነዚ ሰብ እዚ ንዑ ትምጥን ፀርፊ እስከ ኣብ ኮሜንት ሰክሽን ግደፍለይ ስለምንታይ ይብላ ኣለኹ ፀርፊ ዘለድግፍ ኣይኮንኩን ኣብዚ መወዳእታ እንታይ ይዛረብ ፀኒዩ ሰሚዕኩም ዶ ብዛዕባ ልውላውነት ይዛረብ ፀኒዩ እዚ ልውላውነት ይርድኦ እዩ እዚ ሰብ እዚ ልውላውነት ናይ ኤርትራ ክንደይ ግዜ ብማይክሮፎን ንዑ ዝትሕዝ ዘረባ ዝተዛረበ ሰብ እዩ ዓሰብናትና እዩ ዝበለኩ ሰሎሚ ብዛዕባ ልውላውነት ክዛረብሲ እንታይ ሞራል ኣለዎ ሰብ እዚ ካልኣይ እንታይ ይብላ ኣሎ ፅምዶ ዝበሃል ኦኬ ሓንቲ ከነፅረልኩም ፅምዶ ክሳብ ሕጂ ተርዕዶም ነይረ እንደ ሕጂ ግን ናይ መወዳእታ በፂሓቶም ዘላ ስለምንታይ እቲ ፅምዶ ኣብ ፖርት ሱዳን ዝግበር ዘሎ ክንዲ ምንታይ ኣብ ላዕለዋይ ደረጃ በፂሑ ከም ዘሎን ኢሊት ፖለቲከኛታት ክሳተፈው ጀሚሮም ኣለዉ so this is going to create ናብ ዝበርትዕ ግንባር ክቕየር ዝኽእል እዩ ስለዚ there's no joke now ኩሎም ቶም ፀላእቱ ገቢሎም እዮም ፖለቲካል ትራንዚሽን ክግበር ይኽእል እዩ ኣብይ ኣሕመድ ነቲ ሃገር ከመሓድራ ከምዘይክእል ተረዲዎም ኣሎ ፅምዶ ድማ ፖለቲካዊ ኣላያንስ ክፈጥር ተጀሚሩ እቶም ብወገን ኢትዮጵያ ኣብቲ ፅምዶ ኣትዮም ዘለዉ ምስ ጎረባብቲ ሰላም ክንገብር ንኽእል ኢና ኣብ ውሽጢ ዓዲ ድማ ሰላም ክንገብር ኢና ኢሎም ብዓለም ደረጃ እውን ዝርርብ ክግበር ይኽእል እዩ ስለዚ ናይ ኣብይ ኣሕመድ ድሕሪ ኣብይ ኣሕመድ እንታይ ዓይነት ክግበር ይኽእል ዝብል ኣብዚ ፅምዶ ዝበሃል እውን ክግበረሉ ስለ ዝኽእል ራዕዲ ኣትይዎም ኣሎ ወታደራዊ ኩነታት ናሓየላ ኣብ ዝኸደሉ ዘሎ ፖለቲካዊ ዲስካሽን ድማ ኣብቲ ከባቢ ኣብ ነቲ ከባቢ ይርብሽ ስለ ዘሎ ኩሎም ቶም ከባቢ ጠንቂ ናይቲ ረበሻ ብልፅግና ስለ ዝኾነ ንዑ ንምእላይ ክንገብር ኣለና ዝብል ምንቅስቃስ ዝገብርዎ ዘሎ ራዕዲ ክእትወሎም ኢትስ ናቹራል ስለዚ ኔቸር ኦፍ ፅምዶ እንታይ ይብላ ኣሎ as a stillborn delusion ክኸውን ዘይከል ምዃኑን that poses no real threat to Ethiopia's peace and security. He frames it as an anti-sovereign, unjust concept designed to undermine the country. ስለዚ መጀመርያ ንህዝቢ ከተባቢዕ ዝፍትን ዘሎ ወላ ሓንቲ ትርጉም ከምፅእ ዝኽእል ከም ዘይኮነ ኢትዮጵያ ስጋት ከም ዘይኮነ ንሰላማን ርጋታን that poses no real ሓደ ዓብ ፀገም ወይ ስጋት ዝፈጥር ኣይኮነን ንሰላምና ንርጋትና ብርግፅ ፅምዶ ክሳብ ሕጂ ወታደራዊ ኣይኮነን He frames it as an anti-sovereign ፀረ ልኡላውነት ምዃኑ እዩ ዝነግር ዘሎ and unjust concept ንምንታይ ከፍርያቶም ኣላ ኣብ ኢትዮጵያ ንኣብነት ኣብ ክልል ሶማል ዘሎ እቲ ኦንኤልኤፍ ዝበሃል ናፃ ሃገር ናፅነቱ ክእውጅ ዝደሊ ህወሓት እውን ናፅነቱ ክእውጅ ዝደሊ ኣብ ፖርት ሱዳን ድማ ምስ መንግስቲ ኤርትራን ምስ መንግስቲ ሱዳንን ኣብ ሓደ ባይታ ይዛረብ ኣለዉ this is ነቲ ዝመፅእ ፅባሕ ንጎ ሃገር ክኾኑ ተደልዮም ኣፍልጦ ንክረኽቡ ኣብ ዲስካሽን ኣትዮም ኣለዉ እዚ ነቶም ርእሲ ዘለዎም ብልፅግና ከርዕዶም ናይ ግድን እዩ ምክንያቱ ሶማሊላንድ ኣፍልጦ ክብየ ኢሉ ይዛረብ ምሽ ነይሩ ናብታ ኩዕሶ ከመይ ተገንጢላ ትመፅላ ኣብ ውሽጢ ኢትዮጵያ ኣብ ናይ ጥርሙዝ ገዛ ዝቕመጥ ኣብ ናይ ቬትሮ ገዛ ዝቕመጥ ናፅነቶም ዝደልዩ ብዙሓት ህዝቢ ኣለዉ ኤርትራ ድማ ዝደለዩ ተካርዲ ክትጥቀም ትኽእል ኣብዚ so that's why ድማ ኡይ ክብሉ ጀሚሮም ዘለዉ incompatible coalition the alliance is described as coalition of fragmented conflicting blah blah እዚ ክሰማምዑ ዘይክእሉ ክሰምሩ ዘይክእሉ who said that
من دامፅዎም ኣሎ ብሓደ ርግፅ ናትኩም ዕሸልነት ኣምፅዎም ኣሎ ከምኡ ድማ foreign influence and proxy allegations ናይ ደገ ሓይልታት መፅኦም እዮም ዝብሉ ዘሎ ቀንዲ ናብ መን እዮም ዝፀግዕዎ ናብ ህወሓት ክወሃርሙ ስለ ዝደልዩ ዘሎ ወላው ካብቲ ናይ ፍር ሱዳን ዝነበረ ህወሓት ወኪል እንተዘይነበሮ ወይ እውን ዝረአ ኣብቲ ስእሊ እንተዘይነበሩ the conscript heavily implies external manipulation metamorphical training blah blah ካልኦት ከም ዘለዎ አቡ foreign adversaries to disrupt Ethiopia ግብጽ እውን ኢድ ኣለዋ ዝብል ዘረባ ኣለዎም the viewer explicitly links this to internal factions like TPLF and ሻዕቢያ ኤርትራ ስለዚ ሻዕቢያን ህወሓትን ኩሉ ግዜ ኣባፎም ተወቂጠን ዘለዋ ቃላትን ከም እናበሉ ኣብያቶም ጀሚሮም ኣለዉ ግርብ ከመይ ኢልኩም ጥራይ ክትዓብዱለኩም ስሓትኩም ከምዚያ ክንሪኦም ሐሳቧ ጸረ ሉዓላዊነትን ያነገተች ሐሳብ የኢትዮጵያ ሉዓላዊነት የምትዳፈር ክብረነክ ሐሳብ ስለሆነች ሐሳቧን ተቀማጭነታቸው ኢትዮጵያ ውስጥ የሆኑ የዲፕሎማት ማህበረሰብ ማለትም የአታሼ ማህበረሰብ በእኛ ቻናል በመከላከያው ቻናል የማስረዳት ጉዳዩን እንዲያውቁት የማድረግ ስራዎች ተሰርተዋል። በነገራችን ላይ እነሱም ይጠይቃሉ። አንዳንዶች ከወዳጅ ሀገሮች አታሼዎችም እያለ ብልጽግና የሚናገራቸውን ሀገራት ውሰዳቸው፣ ኤርትራን ውሰድ፣ ሱዳንን ውሰድ፣ በተወሰነ ደረጃም ሶማሌን መጠርጠሩ አይቀርም ያለው ምክንያቱም ሶማሌ ላይ የሚሰራውን ያውቃላ። እነዚህ ሀገሮች ድሮ ከነበራቸው አቋም ሌላው እንኳን ይቅር በኢፔርዴፍ ጊዜ ከነበራቸው አቋም የተለየ አቋም ኢትዮጵያን በተመለከተ እንዲይዙ የተደረገው በምን አይነት መንገድ ነው? ከመጀመሪያው ልጀምርል ሶማሌላንድ የሚባል ነገር ከሶማሌ ተገንጥሎ ሀገር እንዲሆን እውቅና ሰጣለሁ ባህር በር ሊሰጠኝ ነው ብሎ ሶማሌን ሉዓላዊነት የሚያናግ ናይ ባሕቂ እቶም ፖለቲከኛታት ባህል አንዳርጋቸው ጽጌ ብልሕ ዝበሉ እውን እንዲዮም ኩለንተን ሃገራት ንሱ ከም ጸላእቲ ዝርእየን ዘሎ ንኣብነት ሱዳን ኢትዮጵያ ከምኡ ሶማልያ ውሰድ ኢሉ እዘን ሃገራት እዚኣተን ንኢትዮጵያ ብሕማቕ ዓይኒ ክጥምታ ዘገደደ ምክንያት እንታይ እዩ? ሶማልያ ከባብነት ውሰድ ንሶማልያ ንሉላውነታ ፍሪሱ ኣካል ናይቲ ሃገር ዝኾነ ሉላውነቱን ክህውጭ ኣፍልጦ ክበየ ብምባል ሶማልያ አንጻሩ ኩሉ ነገር ንክትገብር ገዲድዋ ከም ውፅኢቱ ድማ ምስ ግብፂ ምስ ቱርክ ኩሉ ዝነበረ ሽርክነታት ሓይላ ንብልጽግና ድማ ክሳብ ልቡ ዝጠፎ ጌራቶ በዓሉ ዝፈጠሮ አስከባሪ ወታደሮች አባራ የግብጽ ሰላም አስከባሪዎች ኢትዮጵያ ላይ የተመሰረተ ፖሊሲ ነው። ቀጥለ ወሰድ በኢትዮጵያና በኤርትራ መካከል በ2018 ራሱ በጠየቀው ጥያቄ እንነጋገር እንታረቅ ብሎ ከፍተኛ ደረጃ ኢንቮልቭድ ሆኜበት የተጀመረ የሰላም እንቅስቃሴ በህዝብ ውስጥ በሁለቱም ህዝቦች ውስጥ ፈጥሮ የፈረጆቹ 2018 የፈጠረው ደስታ እርካታ ሁለቱም መሪዎችም ጠቅላላ የሄዱበትን በተለይ አብይ እስከ ቀለበት ለማድረስ እስከሚታገልበት ድረስ የወሰደ ግንኙነት አፍርሶ ሌላ ምክንያት የፈለገውን ነገር ቢሰጥ በዋነኛነት የኤርትራን ህልውና አሰብን በጉልበት አመጣለሁ በሚል ኤርትራ ራሷን ለመከላከል ከፈለገችው ሌላ ኃይል ጋር እንድትተባበር የሚያደርግ ሁኔታ ያመቻቸው እሱ ነው። ኤርትራ ኤግዛክትሊ ሶ በሐፈሻ ኩሉ ትዝብልዎ ዘለው እዚ ነገራት እዚ በዓሉ ዝፈጠሮ ፀገም ከም ዝኾነን ንኤርትራ ሰላም ክገብር ኢሉ ዕርቅን ሰላምን ደልየ ኢሉ ናብ ኤርትራ ከይዱ ኣብ 2018 ዝገበሮ ኩነታት ኩሉ ግምት ኢኻ እንተሪኻዮ ኤርትራ ሉላውነታ ከኽብር ምዃኑን ነቲ ውዕል አልጀር ዝተወሰነ ውሳነውን ክቕበሎ ምዃኑ ኣሚኑ ምስ ኤርትራ ተሰማሚዑ ሽልማት ናይ ኖቤል ወሲዱ ምስ ኤርትራ ባእሲ ዝእትዎ ዘሎ እንታይ እዩ? ውዕል አልጀር ተቐቢልካ ሰላም ተጌርካ እኮ ዓሰብ ናይ ኤርትራ እዩ፣ ኣብቲ ገባሕር ድማ ናይ ኤርትራ እዩ፣ ኣብኡ ዘከራኽር ነጥቢ የለን። ስለዚ ንኩሎም ዞም ሕጂ ክበልዑኒ ይደልዩ ዝብል ዘሎ በዓሉ ደፊኡ ናብኡ ኣብፅሒዎም ሕጂ ድማ በዓሉ ዝፈጠሮ ፀገም ውይ እናበለ እንተፈተነ መን ይክድንግፀሉ እዩ ዝብል ዘሎ ብሓፈሻ again it's a perfectly stated situation and he's there ንቐፅል ንእሽተይ ኣብ ናይ ትግራይ ክንሰግር እሞ ድሕሪኡ ክንውድኦ እኔ እግዚአብሔርን አምናለሁ ኢትዮጵያ ላይ ተስፋ አለኝ ኢትዮጵያ ከዚህ ውስጥ እንደምንም ትወጣለች አብይ አህመድ አሊ አይወጣትም እነግርሃለሁ አይወጣትም ከጋዳፊ የባሰ ዕጣኑ ይገጥመው በዚሁ ከቀጠለ ከጋዳፊ የባሰ የጋዳፊ ያን የመሰለ ሰው እንደ አይጥ ተጎትቶ አይተነዋል አይደል እንዴት መቀለጃ ነው የባሰ ሪፐብሊካን ጋር ከምዛ ትሪዋ ዘለኹም አብይ አሕመድ ዘጥሕኖ ሰብ የለን ካብ ናይ ገዳፊ ዝገድድ ክኸውን እዩ እንደውም መፈራው ከወደድን ያ መልሰው ሽመልስ ነው የሚበላው ሪፐብሊካን ጋር ያድነው
ኦህዴድ አያድነው እንደውም እሱ ነው መልሶ የሚቀልበው አሁን እንደውም بحما كتفي غايز بحال زلو مچم كنرينا بحما دي كتفي ويس كقتل نعم زملكات كوينو نحنا بزو حي ابوتات كنقدس هاي نخلينا but the situation is very very interesting and precarious بلو زقرميو نحنا دمانا تكونتات تقدسنا متمات رايتي كنقبرو نخل مالتي ناتمتنا دمانا بحاتكم كنبلو كنفتنينا يسو زي قاعد لنا بتولدن بتاغر يت ندرس يت نهد راب علق ልጆቻችን راب علق ምን ብንሄድ ምን መፍትሄ ልናገኝ አልቻለም እንዴት እንሁን ለልጆቻችን ይረከቡ ልጅ ተከባድ ነው በአሁኑ ሰዓት በጣም ነው የሚከብደው እንኳን ለራስ በአሁኑ ሰዓት ይሄ ለራሳችን So ኩነታት እዚ ከቢት ከም ዘላ ኢትዮጵያን አይኮናን ደናቤና ከይደሊኹምና ንሕና እንደቀናን ህይወትና فجيمي كبير النازلو الحنت خنقبر اي كالنا نياتول دالا يا it's very true very sad بتغين بتي اجي نابتناي منابير تراغز ناسكا خنسكر بزيا نجمر النتاز رخوتلو بقلصما هاجر زهانصتلو انكو عبص حكوم مقدمه بيلخلوكم يدلي وغناتنا حواتنا غورويتنا حزبات ارترا ملقتين كلكم عالم ملء زلكم تي منجست دقفكم ما يدقفكم زي قدس نحنا تقارب باي زوي وحلل زخونه نغرات صح تنسرح منجست زدقف زي يدقف ودب زدقف زي يدقف زي قدس عدو كن كخبر هزو كن كخبر قديتو ينا سلنامن سو عالم ملء زلكم ارتراويان منجست دقفكم زي قدس منجست ارترا هاجر ارترا كن على بدم بعزمتي دقا مسوات خفيله واقع خفيله زمصتو ايترخصو ايتحاششو سرعات ميكرايان ميكن دي زبال ميكرايا يكونن جن بحق تزبل ملختي امون غير تران تقارن كل جزين هاتنا مدخ خامي نيروتي لموتريو كابانا دصبيو نجر كم زينيرو دصبو نجر كوين لو مثل تغير نجرات جن كم تري وزلهم نوتهم نعوك سمع وزخلو هاجركم اخبر قبل كلوك سمع كلو ناي بحق تزبليو امون غير تران تقراين زخيت زلو ناي بحكي كده فعلوا زلو تراي صبغ نغراتيو نغتل انت ابزي اجد مثلا فيديو اخبركم A wonderful evening and I'm very honored to be here and كما يعلمون right all right እዚህ ዛራብ ዘሎ መልእክትና ፕሬዝዳንት ኢሳያስ መልእክትና ዶናልድ ትራምፕ ናብ ኤርትራ ዝተሰደደ ናይ መዓልቲ ነፃነት መልእክቲ ከንብብ ኢሉ ካብቲ ስቴት ዲፓርትመንት ናይ አሜሪካ ዝመፀ እዩ listen So I'd just like to read a letter that President Trump sent President Isaias in honor of Eritrean Independence Day. So the American people join me in congratulating you on the 35th anniversary of Eritrea's independence, May 24th. I respect and admire the steadfast spirit and resilience of the Eritrean people and your dedication to Eritrea's national sovereignty. Consistent with the sentiment expressed in my letter to you last year, and with the previous era now behind us, I believe the time is right to move forward and work together on shared peace and prosperity across the Horn of Africa and the Red Sea. And thank you to Chargé Berhane and the Eritrean government for the great cooperation related to the health of U.S. كم تريبو زلهم تملختي عن طباب ميز نغركم ملختنا بريزنت دونالد ترامب ناب بريزنت هاجر إيرترا بريزنت هاجر إيرترا ناب حزب إيرترا زغنعيو نوعيو ماتسيو باكالين ببلوم سنيو جن مغلولنات موسخدما بتغرينيا دما كما يلخاتكم بمبال انت قلت صبوات قالات ناي تغرينيا تتكيمو زون اخبروت زريو نبي حكي صبوق درجاينا زلنا دبلوماسي ناب صبوق يخيدالو نتشارج دي افير نا إيرترا تبرهان قبل هيوتون وكلهم تم نا إيرترا ابتي امباسي نا إيرترا دسرحو داويت هايل هذا النتكلتا كالوت اوزلو زياده دمات بابليك دبلوماسي زبحال بزحات إيرترانا امريكا ليتم معالتن دقيمم ليتم معالتن توايوم يوزين ريو زلنا درجه مرداء تبصحي زلو ናይ ትኩሉ ዝደኸሞ ድማ ፍረፃሞም ነቲ እገዳ ተላዒሉ ኤርትራ ናብ ዘለየቶ ትሕንበበሉ መድረክ ክፍጠረሎም ልዕልማን ዝፀዓሩ ካብዛ ኩርሰይ ሓፊለ የቐንየለይ ይብሎም ኣለዃነ የቐንየልና ብሽም ኩሎም ተኸታተልቲ ናይዚ ቻነል ነቶም ኩልኩም ዝደኸምኩምን ዝፀዓርኩምን ኣብ ደገ ኮይንኩም ኣሜሪካ ብፍላይ ዝፀዓርኩም ኣብ ኤሮጳ ዝፀዓርኩም ልዕሊ ኩሉ ድማ ንመንግስትን ህዝብን ሰራዊትን ኤርትራ እንኳዕ ብዝብቃዓካ ክብለ ይደሊ
I'd just like to close by saying it's been a pleasure working with Sharjeh Berhane and Dawit. I look forward to what lies ahead. We remain steadfast in our interest to grow and develop our bilateral relationship. Thank you for all that we've accomplished so far, and I'm looking forward to the future. We are looking forward to the future. Thank you very much. Yukinyele. Yep. ናይ ብሓቂ ደስ ዘብል እዩ መጻኢ ድማ ንኩሎም ነቶም ኤምባሲ ዝተገበረ ስራሕ ኣብ መንጎ ክልቲኦም ዝግበር ዘሎ ስራሕ ብፅቡቅ ይረዳድኡ ከም ዘለዎ ኣመስጊኑ ነቲ ንቕፅሎ ዘለና ጉዕዞ ድማ ብጣዕሚ ፅቡቅ እናበለ ዝገልፅ ዘሎ ተስፋ ንገብር ናብ ዝበለፀ ክወፅእ ናይ ክልቲአን ሽርክነት ድማ ናብ ዝለዓለ ደረጃ ክኸይድ ከም ዝምነ ዘሎ እዩ ዝነግር ሰናይ ምንዮትና ድማ በዚ ኣጋጣሚ ክንገልፅ ንፈቱ Anyway, happy Independence Day. Kabi Ertra de Manish, they can smakom Nazim Kuratka. Kau karim kaptenti, Takata Zimala Mazrawari, Hugusatina Hanako, the Kawan have a chip and Kambu, Kinikula Halon, Maya Liat, Komo Malad, the Minat and Kulamana, Bigo, Kasluan, Kanahanan, Halua, Shuhaina Hagarna. كنا في عزم قالوا سي ما شاء الله حقوساتنا هنا نكون ويغي كاب كريم كابتنتي تقاتا زملا مزروري حقوساتنا هنا نكون كهوان حفتشق اني نعي ابي اخونا هاسري سلستين مقرات نتي قنياتنا مالتنا سنت زد مقا ابير تراكو اكو حتى ህፃናት እንዲዮም ዘለው ተስፋ ንገብር ጽቡቃም ክሪ ግዜ ሓጺር ንስለ ዘሎ እምበር ካልእ ነይሩና ብካል ግዜ ከምፃልኩም ደጊመ ደጋጊመ ርሑስ ቅንያት መዓልትና ጽነት እናበልኩ ኣብ ዘለኹም ኣብ ብዙሕ ቦታታት ጽምብል ክግበር ስለ ዝኾነ ኣነ ንባዕለይ ከማን ናብና ተበገስኩ ኣብ ጽምብል ኣብ ዘለኹም ሓጎስ ይምነየልኩም ኣብ ዝቕጽል መደብና ይራኸበና thank you very much ننك إلى غيدادي ننداغ غينادو عدلي دبكراسي